ከም እትሪኦ ኣይፈረድካኒ፣ እዝኒ ከም ሰምዓቶ ኣይበየንካኒ። ፍሉይ ጎጋ እግዚኣብሔር፣ ከም ሰብ ኣይኮንካ፣ ከም ሰብ ኣይኮንካ፣ ከም ሰብ ኣይኮንካ፣ ከም ሰብ ኣይኮንካ። ዓይኒ ከም ትሪኦ ኣይበየንካኒ፣ እዝኒ ከም ሰምዓቶ ኣይፈረድካኒ። ፍሉይ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ሃሌሉያ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ጸኒዑኒ ዘሎ ደው ዘበለኒ ንሱ እዩ ምሕረትካ ብህይወት ዘንበረኒ። ጸቢብኒ ዘሎ ደው ዘበለኒ ንሱ እዩ ምሕረትካ ብህይወት ዘንበረኒ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ካብ ህይወት ይበልጽ እሞ። ሃሌሉያ። ነፍሰይ ኣብ መቕደስካ ምሕረትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታ። ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ እወ ጎይታይ፣ ኣቦ ናተይ የሱሰይ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የለን ከማኻ፣ የሱስ፣ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የሱሰይ፣ ኣምላኸይ የለን ከማኻ፣ እወ ጎይታይ፣ ኣቦ ናተይ የሱሰይ፣ ሓደ እኳ የለን ከማኻ። ካየ ኣነስ ክገልጾ ናትካ ፍቕሪ፣ ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካየ ኣነስ ክገልጾ ያደ ስለ ዝገበረልና ኩሉ ምስጋና እንታይ ኢና ከነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንየሱስ ጎይታና። ኣሜን። ስለ ዝገበረልና ኩሉ ምስጋና እንታይ ኢና ከነቕርበሉ? ምስጋና ብዕጽፍን ድርብን ምስጋና ይግባእ ንየሱስ ጎይታና። ድርሳናተይ፣ ድርሳናተይ ንጎይታ ንየሱስ እልል እብል ኣሎ፣ እልል እብል ኣሎ፣ እልል እልል እልል፣ እልል እብል ኣሎ፣ እልል እብል ኣሎ ባህ ኢልዎ። ድርሳናተይ ንጎይታ ንየሱስ እልል እብል ኣሎ፣ እልል እብል ኣሎ፣ እልል እልል እልል፣ እልል እብል ኣሎ፣ እልል እብል ኣሎ ባህ ኢልዎ። ዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካየ ኣነስ ክገልጾ ናትካ ክብሪ፣ ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካየ ኣነስ ክገልጾ ናትካ ፍቕሪ። ፍልይ ዝበለዩ ፍቕርኻ፣ ፍልይ ዝበለዩ ፍቕርኻ፣ ፍልይ ዝበለዩ ፍቕርኻ፣ ምስቶም ንዑቓት ሰሪዕ መዓድኻ። ኣሃ፣ ፍልይ ዝበለዩ ፍቕርኻ፣ ፍልይ ዝበለዩ ፍቕርኻ፣ እረ ንበይኑዩ ፍቕርኻ፣ ምስቶም ንዑኻት ሰሪዕ መኣድኻ። ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ንዑኻት ሰሪዕ መኣድኻ። ፍልይ ዝበለ እዩ ፍቕርኻ፣ ፍልይ ዝበለ እዩ ፍቕርኻ፣ እረ ንበይኑ እዩ ፍቕርኻ፣ ምስቶም ንዑኻት ሰሪዕ መኣድኻ። የሱስ ጎይታ፣ ኣሜን። ኣምላኽና ሰናይ። የሱስ ክርስቶስ ጎይታን ኣምላኽን። የሱስ ኣብዚ ቦታ ጎይታ እዩ። ኣሜን ዶ? የሱስ ክርስቶስ ጎይታን ኣምላኽን። እስኪ ብፍቕሪ ኣምላኽ ሓንሳእ ካብ ዘለናዮ ክንትስእ ኢና። ሃሌሉያ። ስምዑ ክነግረኩም። ወንጌል ሉቃስ ምዕራፍ 2፣ እቲ ዓንተወይ ዝዛረቦ ዝነበርኩ ቃል፣ ስምዖን ይጽበይ ደኣ ነይሩ እምበር፣ እታ መዓልቲ እቲኣ እሳ ምዃና ኣይፈለጠን ነይሩ። ነቲ ህፃን የሱስ ዝረኽበሉ መዓልቲ እሳ ምዃና ኣይፈለጠን። ግን ሓደ ነገር ይፈልጥ ነይሩ። እንታይ ይፈልጥ ነይሩ? እግዚኣብሔር ኣምላኽ ቅድሚ ብዙሕ ዓመታት፣ ንኸባቢ 80ን ገለን ዓመት ኣብዚ ምድሪ ነይሩ፣ ስጋዕ ዝኣርግ። ግን ሓደ መዓልቲ እግዚኣብሔር ከምዚ ኢልዎ፣ ነቲ ቅዱስ፣ ነቲ ቅቡእ ከይረኣኻዮ ኣይትመውትን ኢኻ። እዚኣ ጥራይ እዩ ሒዙ ዝጽበ ነይሩ። እታ መዓልቲ ዝረኸበሉ እሳ ምዃና ኣይፈለጥን እዩ። ግን ኩሉ ሻዕ ኣብ ምጽብባይ ነይሩ። ጽባሕ ክትከውን ትኽእል፣ ሎሚ ክትከውን ትኽእል፣ ትማሊ ክትከውን ትኽእል። ኮታ እታ መዓልቲ ስለ ዘይነገሮ ስምዖን ኩሉ ሻዕ፣ ምኽንያቱ ኣብዚ ምድሪ ሓንቲ እያ ተስፉ፣ ሓንቲ ዕላማ እያ ዘላቶ። ከም ሰቡ ክመውት እዩ። ኣምላኽ ግን ካብ ኩሉ ሰብ እንታይ ኢልዎ? ንስኻ ንበይንኻ ኢልዎ፣ ነቲ ዝውለድ ቅቡእ ርኢኻዮ ኢኻ ትመውት። ካልእ ሰብ ኣይርእዮን እዩ፣ ንስኻ ክትርእዮ ኢኻ ኢልዎ። ስለዚ ካልእ ዕላማ ኣይነበሮን። ኩሉ ሻዕ ንግሆ ተሲኡ ሎሚ ዶ ትኸውን እታ መዓልቲ ኢሉ ይጽበ። ምኽንያቱ ቃል ተስፋ ኣለዎ። ቃል ተስፋ ኣለዎ። ኣሜን ዶ? ጀለኹ ትኻይ ኣሜን። መዓልቲ ኢታይ ኣሜን። ኣኽና መዓልቲ ድንገት ኢሉ ሓደ መዓልቲ ከምተን ኖርማል መዓልታት መሲለንኦ፣ ግን እታ መዓልቲ እቲኣ ኖርማል ዘይኮነት። ትፈልጡ ኣለኹም እንታይ ኢሉ? መንፈስ ቅዱስ ከኣ ናብ ቤት መቕደስ ወሲድዎ ኢሉ። ክጽበ፣ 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 ሓንቲ መዓልቲ ኖርማል ዘይኮነት መዓልቲ ኮይና። ናይ ህይወቱ ናይ መወዳእታ ኢንካውንተር ኮይና። ንብዙሕ ዘመናት ዝተጸበዮ ዝራኸበሉ መዓልቲ ኮይና። ናይ ተስፍኡ መወዳእታ ኮይኑ። ርግጸኛ ዝኾነሉ መዓልቲ ኮይኑ። ናይ ተስፍኡ መፈጸምታ ዝረኽበሉ መዓልቲ ኮይኑ። ይመጽእ ኣለኹ ኣይበሎን። ድንገት መንፈስ ቅዱስ ኢልዎ ንቤት መቕደስ መሪሕዎ። ድንገት ምስ ህፃን ተራኺቡ። ንዘመናት ዝጽበዮ ዝነበረ ኢንካውንተር ገይሩ። ኣሜን ዶ? ሽዑ እንታይ ኢሉ ትፈልጡ ኣለኹም? ደጊም ምንባር ይኣኽለኒ። ምኽንያቱ ስምዖን እቲ ተስፋ ምስ ተቐበለ ንሓደ ዕላማ እዩ ኣብዚ ምድሪ ዝነብር ነይሩ። ንሓደ ዕላማ። ነቲ ቅቡእ ክትርእዮ ኢኻ ምስ ተባህለ ንኽበልዕ ንኽሰቲ ኣይኮነን ዝነብር ነይሩ። ምስ ሰባት ንኽዕልል ኣይኮነን። ነታ ቃል ስጋዕ ትፍጸም ኣብ ምድሪ ይነብር ነይሩ። ነታ ቃል ምስ ተፈጸመት ግን ኣብ ህይወቱ ባዕሉ ተዛሪቡ። ምናልባት ኣምላኽ ዕድመ ክህቦ ይኽእል ነይሩ ይኸውን፣ ግን ኣይደልን ኢሉ። ሕጂ ደጊም ርእየኖ እየ ንዓይነይ። ድሕሪ የሱስ ካልእ ኣይርእን ኢሉ። የዒንተይ ሓንሳእ ነዚ ህፃን ርእየኖ እየን። ድሕሪኡ ካልእ ነገር ናባይ ኣይውስኽን ኢሉ። ምክንያቱ ናይ መወዳእታ የሱስ እዩ። ኣሜን። ድንገት እዩ እዚ ቃል ኣብ ጎይታ ኣብ ልበይ ኣምፅእዎ። ኣሜን ዶ? ሎሚ ምርኻብ ክኾነልና እዩ። ኣሜን። ሎሚ ምርኻብ ክኸውን እዩ። ኣሜን ዶ? ምስ ተስፋታትና ምርኻብ ክኸውን እዩ። ምስቲ ዝወፀ ቃል ምርኻብ ክኸውን እዩ። ሎሚ ጎይታ ብሓይሊ ክራኸበና እዩ። ሎሚ ጎይታ ብኽብሪ ክራኸበኪ እዩ። ሎሚ ጎይታ ብግርማ ክራኸበካ እዩ። ቅድሚ ዓመት ዝተባህለ ቃል፣ ቅድሚኡ ዝተባህለ ቃል ሎሚ ኣብ ህይወትካ ክፍጸም እዩ። ሎሚ ኣብ ህይወትካ ክፍጸም እዩ። ጎይታ ዝተዛረበ፣ ኣሜን ዶ? ጎይታ ዝበለኪ፣ ሃሌሉያ፣ ሎሚ ዝፍጸመሉ መዓልቲ እዩ። እስከ እዛ መዓልቲ ፍልይቲ መዓልቲ እያ ንዓይ በሉ። ከም በሉ፣ እዛ መዓልቲ እዚኣ በሉ፣ ፍልይቲ መዓልቲ እያ በሉ። ምስ ጎይታ ዝራኸበላ መዓልቲ፣ ምስ ኣምላኽ ዝራኸበላ መዓልቲ፣ ምጽንናዕ ዝቕበለሉ መዓልቲ፣ ተስፋይ ዝሕደሰሉ መዓልቲ፣ እምነተይ ዝሕደሰሉ መዓልቲ፣ ነቲ ቅዱስ ትርእየሉ መዓልቲ። ኣብ መጽሓፍ ቅዱስ ረኣይዎ። ኩሎም ንየሱስ ረኣይዎ። ብመንፈስ ይኹን፣ ረኣዩ፣ ብመንፈስ ይኹን፣ ብመንፈስ ይኹን፣ ዋላ እቶም ኣብ ምድሪ ከሎ ብስጋ ዝረኣይዎ፣ ንኹሎም ረኣይዎም። ቆጸራ ገይሩ ኣይኮነን መጺእዎም የሱስ። ገሊኦም ኣብ ስርሖም ከለዉ፣ ገሊኦም ሰብ ከጥፍኡ እንዳኸዱ ከለዉ፣ እቶም ብመንፈስ ዝረኣይዎ ኸዓ ከምኡ፣ ከም ንሙዕ ናብርኦም፣ ከምቲ ዩዥዋሊ ዝገብርዎ እንዳጸለዩ፣ ኣብ ቅድሚ ኣምላኽ ገጽ እንዳደለዩ ከለዉ፣ ድንገት፣ ኩሉ መጽሓፍ ቅዱስ ረኣይዎ። ኢየሱስ ክመጽእ ከሎ ድንገት እዩ ዝመጽእ። ኣሜን ዶ? ሎሚ ድንገት ናብ ልብኻ ድምፂ ክመጽእ እዩ። ሃሌሉያ። ሎሚ ድንገት ናብ ልብኻ ምጽንናዕ ክመጽእ እዩ። ሎሚ ድንገት ድምፂ ክመጽእ እዩ ናባኻ። ሎሚ ድንገት ምኽፋት ክኸውን እዩ ባኻ። ድንገት እዩ ዝመጽእ። ድንገት። ገሊኡ ክንደይ ይኸስብ ኸውን ኢሉ እንዳሓሰበ ከሎ፣ ድንገት መጺእዎ ንጴጥሮስ፣ "ሎሚ ገፋፊ ሰብ ክገብረካ" ኢልዎ። ካብዚ ሕሱር ነገር ውጻእ። ሃሌሉያ። ላሮስ ካማንዳ ፍርሃት እያ። ሎሚ ይዛረብ ኣለኹ፣ ናይ ምርኻብ መዓልቲ። ኣሜን ዶ? ሎሚ ናይ ምርኻብ መዓልቲ እዩ። ሃሌሉያ። እስኪ ናይ ምርኻብ መዓልቲ ኢሎም መዓልቲ በሉ። ሎሚ በሉ፣ ምስ የሱስ በሉ፣ ተራኺበ እየ ዝወፅእ። ሎሚ እዚ መዓልቲ ንዓይ በሉ፣ ተራ መዓልቲ ኣይኮነን። ልክዕ እቶም ሰብ ጥበብ ከዓ ከምኡ እዮም ገይሮም። ኣበይ ኣሎ እቲ ቦታ ኣይፈልጥዎን እዮም። ኮኾብ ይመርሖም፣ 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 ይመርሖም። መወዳእታ ድንገት ኣብ ሓደ ቦታ እቲ ኮኾብ ጠጠው ኢሉ። ልክዕ ምስ ኢየሱስ ዘለዎ ቦታ ምስ ረኸበ ኮኾብ ተኣዚዙ ጠጠው ኢሉ። ድንገት ከዓ ኣትዮም ንሶም። ሃሌሉያ። ትፈልጡ ኣለኹም ኣብኡ እንታይ ከም ዝበለ? ምስ ረኸብዎ ነቲ ህፃን ብዙሕ ሓጎስ ተሓጒሶም። ምኽንያቱ እዚ ኩሉ ኪሎ ሜተራት ዝመፁ ነቲ ህፃን ክርእዩ እዮም። ኣሜን ዶ? እስኪ ኣብዚ ዘለኹ በሉ። ኣጆኹም ኣብዚ ዘለኹ በሉ። ሰብ ክርኢ ኣይኮነን፣ ኣምላኽ ክርኢ እየ በሉ። ምስ የሱስ ክራኸብ እየ ኣብዚ ዘለኹ በሉ። ሃሌሉያ። ሕጂ ዓይንኹም ዓምትዎ። ሃሌሉያ። ኦሆ፣ ማሳታ ካታያ፣ ሌማንዳ ክራሲ ካታ። ሎሚ ናይ ኢየሱስ መንፈስ ኣብዚ ቦታ ገዚኡ ኣሎ። ገዛኢ ናይ ኢየሱስ መንፈስ፣ ዝመልኽ ናይ ኢየሱስ መንፈስ፣ ታሪኽ ዝልውጥ ናይ ኢየሱስ መንፈስ፣ ንኢየሱስ ካብ ምዉታት ዘተስኦ፣ ንኢየሱስ ህያው ዝገበሮ፣ ንኢየሱስ ኣብ የማን ኣምላኽ ዘቐመጦ ናይ ኢየሱስ መንፈስ። ሃሌሉያ። ቃል ኣምላኽ ከምኡ ኢሉ፣ ናይቲ ንኢየሱስ ካብ ምዉታት ዘተንስአ መንፈስ ኣባኹም ሓዲሩ እንድሕር ኣሎ ኢሉ። ሃሌሉያ። ንሱ ነዚ መዋት ስጋኹም ህያው ክገብሮ ኢሉ። ሃሌሉያ። ሎሚ ጭንቀት መወዳእትኡ ክኸውን እዩ። ኣሜን ዶ? ሎሚ ሓጎስ ክመጽእ እዩ። ሃሌሉያ። ናይ ትንሳኤ መንፈስ፣ ዘተንስእ መንፈስ። ሃሌሉያ። ሓፍ ዘብል መንፈስ። ሃሌሉያ። ቅብኣት ዘለዎ መንፈስ። ሃሌሉያ። ዘሳግር መንፈስ። ሃሌሉያ። ሪዳ ካታያ። ኣብ ቅድሚ ገጽ ጸላእትኻ መኣዲ ዝሰርሕ መንፈስ። ኦ፣ ሃሌሉያ። ዳዊት ከምኡ ኢሉ፣ ሃሌሉያ፣ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ኢሉ። ጸላእተይ ከለዉ መኣዲ ትሰርዓለይ ኢሉ። ተኸቢቡ ተሸጊሩ ኣብ ዝነበረሉ እዋን ግን ናይ እግዚኣብሔር መንፈስ ምስኡ ነይሩ። ኣብ ቅድሚ ገጽ ጸላእተይ ኢሉ መኣዲ ትሰርዓለይ ኢኻ። ሃሌሉያ። ሽዑ እንታይ ኢሉ? ንርእሰይ ብዘይቲ ትለኽዮ፣ ጸጉረይ ከኣ የንጀርብብ ኣሎ ኢሉ። ሃሌሉያ። ራዲካታስ፣ ሓንሳእ ልብኹም ምስናይ ኢድኩም ናብ ሰማይ ሓፍ ኣብሉ። ሃሌሉያ። ራዳካስ፣ ዓይንኹም ዓሚትኩም ሓንሳእ ኳየር ክድይብ እዮም፣ ሓንሳእ ሓፍ ኣብሉ። ሃሌሉያ። ሎሚ ምርኻብ ክኸውን እዩ። ሃሌሉያ። ወርሽፕ እንዳኾነ ምርኻብ ክኸውን እዩ። ኣምላኽ እንዳኸበረ ክትራኸበካ እዩ። ኣምላኽ እንዳተመስገነ ክራኸበካ እዩ። ሎሚ ድኻም ዘበለ ክህረም እዩ። ሃሌሉያ። ራዳባዳባዳባዳባዳስ። ሓንሳእ ኢድኩም ሓፍ ኣብልዎ ናብ ሰማይ። ሃሌሉያ። የስ። ሓንሳእ ብፍቕሪ ኣምላኽ የሱስ ተራኸበኒ እንዳበልኩም ጸልዩ። የሱስ ተራኸበኒ። ሃሌሉያ። የሱስ ምሳይ ተራኸብ። ሃሌሉያ። ክራኸበካ እየ መጽየ ዘለኹ። ሃሌሉያ። ንዓኻ ክርእየ ዘለኹ። ሃሌሉያ። ሃሌሉያ። ራዳታታታታታታ። ኦ፣ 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 ኦ። ሃሌሉያ። ናፊቐዮ ኣነ እቲ ግርማኻ፣ ናፊቐዮ። ኦሆ፣ ናፊቐዮ ኣነ እቲ ግርማኻ፣ ናፊቐዮ ህላውነትካ፣ ናፊቐዮ ኣነ። ራዳዳዳዳዳዳዳዳስ፣ ራዳዳዳዳዳዳዳዳስ፣ ናፊቐዮ እቲ ክብርኻ፣ ብግርማ ብኽብሪ ክትግለጽ ከለኻ፣ መላእኽቲ ተኣኪቦም ኣብ ዙርያ ዙፋንካ፣ ክብሪ ክትግለጽ ናብቶም ደቅኻ። ናፊቐዮ ሃሌሉያ ገጽካ፣ ናፊቐዮ ኣነ ነቲ ክብርኻ፣ ናፊቐዮ። እስኪ ሓንሳ ናፊቐዮ ኣለኹ በልዎ። ሃሌሉያ። ናፊቐዮ ኣነ ነቲ ምሕረትካ፣ ናፊቐዮ እቲ ብሩህ ገጽካ፣ ናፊቐዮ ኣቦ ናተይ እቲ ፍቕርኻ፣ ናፊቐዮ እቲ ግርማኻ። ሰሚዐ ነይረ ቀደም ብዛዕባኻ፣ ብዛዕባኻ፣ ሕጂ ግን ዓይነይ ሪኣ ሪኣትካ ግርም ኢላ። ሰሚዐ ነይረ ቀደም ብዛዕባኻ፣ ብዛዕባኻ፣ ሕጂ ግን ዓይነይ ሪኣ ሪኣትካ ግርም ኢላ። እናዞርካ ጽቡቕ ከም ትገብር፣ እናዞርካ ታሪኽ ከም ትልውጥ፣ እናዞርካ ሕሙማን ከም ትፍውስ፣ እናዞርካ፣ እናዞርካ ኢኻ ተጸብቕ፣ እናዞርካ ዞርካ ኢኻ ተማዕርግ። ይሰምዕ ጥራይ ነይረ ከኣልነት ናይ ግብርኻ፣ ይሰምዕ ጥራይ ነይረ ሕሹኽታ ዕዮ ውዳውካ፣ ብኹሉ እትገብሮ ብቓልን ብግብርኻን ከኣሊኻ፣ ከኣሊኻ፣ ከኣሊ፣ ከኣሊኻ፣ ከኣሊኻ፣ ከኣሊ። ሰይ፣ ሃሌሉያ። ከኣሊ ኢኻ የሱስ፣ ሓያል ኢኻ የሱስ፣ ብርቱዕ ኢኻ የሱስ። ሃሌሉያ። ሞገስና ንስኻ፣ ጽባቐና ንስኻ፣ ሓይልና ንስኻ፣ ክብርና ንስኻ። ኦ፣ ሃሌሉያ። ኦ፣ ሊቫቫ እንዳራቦ ጀሌቫ ሴካታ፣ ኣብራንዳላ ቦቦ ሸሌቫ ካታላ ቫንዳራቦሴ። ኦ፣ እግዚኣብሔር፣ ሃሌሉያ። ንስኻ ክዛረብ ከለኻስ ከምዚ ኢልካ፣ ሃሌሉያ፣ እቲ ኣነ ዝህበኩም ሰላምስ ከምቲ ዓለም ዝህበኩም ሰላም ኣይኮነን ኢልካ። ሃሌሉያ። ሰላምና ንስኻ ኢኻ። ሃሌሉያ የሱሰይ። ጽባቐና ንስኻ፣ ሓይልና ንስኻ፣ ሞገስና ንስኻ። ኦ፣ ራቫቫ እንዳላቦሽ ሌቫ ሴካታ፣ ኣብራንዳላቦ ጀሌቫ ካታላ ቫንዳ፣ ኤሌቬ ጀሌቬ ኬቴሊቫ እንዳራባባባባሴ። ኦ፣ የሱስ፣ ስምካ ክንጽውዖ ኣይስልችወናን እዩ። ስምካ ክንጽውዖ፣ ሃሌሉያ። እስኻ ስምካ ሓይልና እዩ። ስምካ ኻ ብርትዔና እዩ። ስምካ ሓይልና የሱስ። ተመስገን። ብምሕረትካ ኢኻ ደው ኣቢልካኒ ዘለኻ እግዚኣብሔር። ብምሕረትካ ኢኻ ኣብዚ ቑምካኒ ዘለኻ የሱስ። ኣብዛ ዓለም ካብ ምሳኻ ምዃን ዝጥዕም ምንም ነገር የለን፣ ጥዑም ነገር የለን። ኣብዛ ዓለም ካብ ምሳኻ ምዃን ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ፣ ፍቕርኻ ይመልኦ ንቤተይ፣ ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ፣ ፍቕርኻ ይመልኦ ንቤተይ፣ ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ፣ ፍቕርኻ ይመልኦ ንቤተይ። ፈትየ ኣለኹ ህይወተይ ኣዝዩ ጥዑም እዩ። ፈትየ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ፣ ፍቕርኻ ይመልኦ ንቤተይ፣ ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ፣ ፍቕርኻ ይመልኦ ንቤተይ። ካባኻ ዘይኮነ ጥዑም ህይወት ኣቃልቦ እታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላም ኣየምጽእን። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱ ቃል እንድዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። ካባኻ ዘይኮነ ጥዑም ህይወት ኣቃልቦ እታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላም ኣየምጽእን። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱ ቃል እንድዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። ሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ፣ ፍቕርኻ ይመልኦ ንቤተይ፣ ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ፣ ፍቕርኻ ይመልኦ ንቤተይ። ጾር ዝኸበዶ ናባይ ይምጻእ ዝበልካ የሱሰይ ህያው ኢኻ። ሽግረይ ኩሉ ኣረኪበካ እፎይ ኢለ እብል ኣለኹ ኣብ ሕቑፌኻ። ሰይጣን ዓለምን ትምኒታቱን ወሲነ ናብ የሱሰይ ኩሉ ይስማዕ። ነብሰይ ብሓጎስ ጓህ ኢልዋ ኣብ ሰማያት ምስ የሱሰይ ተሰዊራ። ጾር ዝኸበዶ ናባይ ይምጻእ ዝበልካ የሱሰይ ህያው ኢኻ። ሽግረይ ኩሉ ኣረኪበካ እፎይ ኢለ እብል ኣለኹ ኣብ ሕቑፌኻ። ሰይጣን ዓለምን ትምኒታቱን ወሲነ ናብ የሱሰይ ኩሉ ይስማዕ። ነብሰይ ብሓጎስ ባህ ኢልዋ ኣብ ሰማያት ምስ የሱሰይ ተሰዊራ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ፣ ዝሓስብ ምሳኻ ምህላወይ። ሰላምካ ይመልኦ ንልበይ፣ ከስተንትን ምሳኻ ምዃነይ። ፍቕርኻ ይመልኦ ንቤተይ፣ ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ፣ ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ስለ ዘለኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘለኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘለኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማ ክብሪ ተሰሊሙ። የሱስ ኣሎ ኣብ ዙፋኑ፣ ግርማ ክብሪ ተሰሊሙ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ጥራይ ኩን ኣብ ጎነይ፣ ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ስለ ዘለኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘለኻ ንምንባረይ ኣስተማቒረዮ፣ ሃሌሉያ። ሃሌሉያ፣ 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 ኣሜን። ሃሌሉያ፣ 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 ኣሜን። ፍቕርኻ ጸጋኻ ዘላለም ኣብዚሕካ ኣብ ህይወተይ፣ ፍቕርኻ ምሕረትካ ዘላለም ኣዕዚዝካ ኣብ ህይወተይ፣ ፍቕርኻ ጸጋኻ ዘላለም ኣዕዚዝካ ኣብ ህይወተይ፣ ምሕረትካ ጸጋኻ ተኺሉኒ ኣብ ቤትካ ይነብር ጥዒሙኒ፣ ብፍቕርኻ ስለ ተኣልየኒ ይነብር ጥዒሙኒ፣ ብምሕረትካ ስለ ተኣልየኒ ይነብር ጥዒሙኒ፣ ብፍቕርኻ ስለ ተኣልየኒ ይነብር ጥዒሙኒ፣ ብፍቕርኻ ስለ ተኣልየኒ ይነብር ጥዒሙኒ፣ ብምሕረትካ ስለ ተኣልየኒ ይነብር ጥዒሙኒ፣ ብፍቕርኻ ስለ ተኣልየኒ ይነብር። ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ካበይ ከም ዘልዓልካኒ እፈልጥ እየ፣ ካበይ ከም ዘውጻእካኒ እፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ። ሃሌሉያ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ንኹሉ ኣበሳይ ጼርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘላለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ። ንኹሉ ኣበሳይ ጼርካዮ ኣብ ዝባንካ፣ ክሳዕ ሞት ኣብ መስቀል ተበጂኻኒ ኢኻ። ካብ ናይ ዘላለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ። ከማኻ ዝበለ ኣፍቃሪ ኣይርኤኹን ፍጹም፣ ኣይርኤኹን ፍጹም። ከማኻ ገይሩ ዝሓሊ ኣይርኤኹን ፍጹም፣ ኣይርኤኹን ፍጹም። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦ ናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ። ፍቕርኻ ብብርዐይ ክጽሕፎ ጀመርኩ፣ ቀለም ኣጥሊዑኒ ሸዓ ተጸንቂቑ፣ ኣይከኣልኩን ከቶ ሓሳበይ ክገልጾ፣ እምብዛ በሪኽ እዩ ፈጺመ ዘይበጽሖ። ፍቕርኻ ብብርዐይ ክጽሕፎ ጀመርኩ፣ ቀለም ኣግዲዑኒ ሸዓ ተጸንቂቑ፣ ኣይከኣልኩን ከቶ ሓሳበይ ክገልጾ፣ እምብዛ በሪኽ እዩ ፈጺመ ዘይበጽሖ። ብሞት ንዘላለም ኣፍቂርካኒ፣ ንዘላለም ኣፍቂርካኒ፣ እንታይ ዝኸፍሎ ኣሎኒ? ንዘላለም ኣፍቂርካኒ፣ ንዘላለም ኣፍቂርካኒ፣ እንታይ ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? ሃሌሉያ። ኣሜን። ሃሌሉያ። ሃሌሉያ። ኢየሱስ ጎይታ እዩ። ስሙ ንዘለኣለም ብሩኽ እዩ። ዝፋን መንግስቱ ንዘለኣለም ጸኒዑ ዝነብር እዩ። ትማሊ ንሱ ዝነበረ፣ ሕጂ እውን ንሱ ዘሎ፣ ካብ ዘለኣለም ንዘለኣለም ስሙ ዘይልወጥ። ሃሌሉያ። ንዘለኣለም ንስኻ በይንኻ ጎይታ ኢኻ ክንብሎ ኢና። ሃሌሉያ። ዝፋን መንግስትኻ ጸኒዑ ዝነብር በይንኻ ኣምላኽ ኢና ክንብሎ ኢና። ሃሌሉያ። እስከ ሽብሸባ። ሃሌሉያ። እልልታ፣ ሃሌሉያ፣ እልልታ፣ ሽብሸባ ንየሱስ። ሃሌሉያ። ትማልን ሎምን ንዘለኣለም እሰይ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ትማልን ሎምን ንዘለኣለም እሰይ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ትማልን ሎምን ንዘለኣለም እሰይ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ትማልን ሎምን ንዘለኣለም እወ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ብዙሓት ተንሲኦም በብዘመናቶ፣ ዘመን ከይለወጡ ዘመን ለዊጣቶ። ንስኻ ግን የሱስ ኣሎኻ ኣብ ዙፋንካ፣ ዘመናትን ግዜ ዘይልውጠካ። ንስኻ ግን የሱስ ኣሎኻ ኣብ ዙፋንካ፣ ዘመናትን ግዜ ዘይልውጠካ። ብዙሓት ተንሲኦም በብዘመናቶ፣ ዘመን ከይለወጡ ዘመን ለዊጣቶ። ንስኻ ግን የሱስ ኣሎኻ ኣብ ዙፋንካ፣ ዘመናትን ግዜ ዘይልውጠካ። ንስኻ ግን የሱስ ኣሎኻ ኣብ ዙፋንካ፣ ዘመናትን ግዜ ዘይልውጠካ። ትማልን ሎምን ንዘለኣለም እሰይ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ትማልን ሎምን ንዘለኣለም እወ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ትማልን ሎምን ንዘለኣለም እሰይ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ትማልን ሎምን ንዘለኣለም እወ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ነገስታት ትሸይም፣ ነገስታት ተውርድ፣ ንዓኻስ ቀሊል እዩ፣ ኣየናዩ ኸቢድ? መን ኣሎ ኸማኻ ከምዚ ዝገብር፣ ኣብ መንበር ዙፋኑ ጸኒዑ ዝነብር? መን ኣሎ ኸማኻ ከምዚ ዝገብር፣ ኣብ መንበር ዙፋኑ ጸኒዑ ዝነብር? ትማልን ሎምን ንዘለኣለም እሰይ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ትማልን ሎምን ንዘለኣለም እሰይ ኢየሱስ ጎይታዩ፣ ዝመስሎ የለ፣ ዝመስሎ የለ። ነገስታት ትሸይም፣ ነገስታት ተውርድ፣ ንዓኻስ ቀሊል እዩ። ኣየናይ ከቢድ መን ኣሎ ከማኻ ከምዚ ዝገብር ኣብ መንበር ዙፋኑ ጸኒዑ ዝነብር መን ኣሎ ከማኻ ከምዚ ዝገብር ኣብ መንበር ዙፋኑ ጸኒዑ ዝነብር ትማልን ሎምን ንዘለዓለም እሰይ ኢየሱስ ጎይታ እዩ። ዝመስሎ የለ፣ ዝመስሎ የለ፣ ትማልን ሎምን ንዘለዓለም እሰይ ኢየሱስ ጎይታ እዩ። ዝመስሎ የለ፣ ዝመስሎ የለ፣ ኣይምርመርን ከቶ እቲ ጥበብ ናትካ ኣይብጻሕን ከቶ ርሑቕ መንገድኻ ንኹሉ ትቕይር ትገብር ድላይካ ኣይርከብን ከቶ ዝመስል ንዓኻ ንኹሉ ትቕይር ትገብር ድላይካ ኣይርከብን ከቶ ዝመስል ንዓኻ ትማልን ሎምን ንዘለዓለም እሰይ ኢየሱስ ጎይታ እዩ። ዝመስሎ የለ ትማልን ሎምን ንዘለዓለም እሰይ ኢየሱስ ጎይታ እዩ። ዝመስሎ የለ፣ ዝመስሎ የለ ኣብ ቅድሚ ሹማሙንቲ ትቖመለይ ስለይ ትታቦት ትማጎተለይ ንኹሉ ትሕቲ እግረይ ኣግዚእካዮ ንሓይሊ ጸልማት ብስልጣንካ ስዒረዮ ተመስገን እብለካ ንስምካ የዕብዮ ተመስገን እብለካ ንስምካ የዕብዮ ተመስገን እብለካ ንስምካ የዕብዮ ተመስገን እብለካ ንስምካ የዕብዮ ኣብ ቅድሚ ሹማሙንቲ ትቖመለይ ስለይ ትጣበቕ ትማጎተለይ ንኹሉ ትሕቲ እግረይ ንሓይሊ ጸልማት ብስልጣንካ ስዒረዮ ተመስገን እብለካ ንስምካ ተመስገን እብለካ ንስምካ የዕብዮ ተመስገን እብለካ ንስምካ የዕብዮ ተመስገን እብለካ ንስምካ የዕብዮ ብምንታይ ከመስግነካ ምንታይ ነቲ ዓቢ ስምካ የሱሰይ ብምንታይ ከመስግነካ ምንታይ ቃላቱ ሓድረኒ እዩ ጎይታ ብምንታይ ከመስግነካ ምንታይ ነቲ ዓቢ ስምካ የሱሰይ ብምንታይ ከመስግነካ ምንታይ ምግላጹ ሓስረኒ እዩ ጎይታ መጻወድያ ጸላኢ ስምካ ጥሕሶ ንቐጽሪ ተጻረርተይ ስምካ ኣፍርሶ ኣብ ውሽጢ ደምካ ተሰዊረ ንስራሕ ኣጋንንቲ ኣቃጺለ ሓያል እያ ናብ ስምካ ተኣማሚነ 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 ብምንታይ ከመስግነካ ምንታይ ነቲ ዓቢ ስምካ የሱሰይ ብምንታይ ከመስግነካ ምንታይ ኣሜን። ሃሌሉያ። እስከ ሽብሸባ እልልታ። ሃሌሉያ፣ ሃሌሉያ። ጓና ኣብ ምድሪ ስደተይ፣ ጽላሎት ሞት ተጎልቢባ ህይወተይ፣ ኢደ ጸላኢ ከቢዱኒ ክንሰይ፣ ንድሕሪት ገጹ ኣይተመልሰን ልበይ፣ ካብ መገድኻ የግለሰን ስጉምተይ፣ መዛሙራትካ እዩ ስርዓት ግሽነተይ፣ መዛሙራትካ እዩ ስርዓት ግሽነተይ፣ ኣብ ዓዲ ጓና ኣብ ምድሪ ስደተይ፣ ጽላሎት ሞት ተጎልቢባ ህይወተይ፣ ኢደ ጸላኢ ከቢዱኒ ክንሰይ፣ ንድሕሪት ገጹ ኣይተመልሰን ልበይ፣ ካብ መገድኻ የግለሰን ስጉምተይ፣ መዛሙራትካ እዩ ስርዓት ግሽነተይ፣ መዛሙራትካ እዩ ስርዓት ግሽነተይ፣ ብርሃንካን ሓቅኻን ናብ ማሕደራትካ ኣብዚሕናኒ፣ የመስግነካ ኣብዚ ዘብጻሕካኒ፣ ኣቦ ሃበኒ ብርሃንካን ሓቅኻን ናብ ቅዱስ ከረንካ ኣብዚሕናኒ፣ የመስግነካ ኣብዚ ዘብጻሕካኒ፣ ኣቦ ሃበኒ። እግዚኣብሔር ብመዓልቲ ለውሃቱ ይሰደለይ፣ እግዚኣብሔር ብቐትሪ ሙሉእ ሳህሉ ይልከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። እግዚኣብሔር ብመዓልቲ ለውሃቱ ይሰደለይ፣ እግዚኣብሔር ብቐትሪ ሙሉእ ሳህሉ ይልከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ኣጻምእ ምድረ በዳ ኣሲርካ የሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮንካኒ፣ ምርኩስ ኮንካኒ። ጠፋእኩ ኢለ ነይረ ብህይወት ኣንቢርካኒ፣ ኣጻምእ ምድረ በዳ ኣሲርካ ኣሕሊፍካኒ። ብዝሒ ማያት እኳ እንተኸበቡኒ፣ ሰጊረዮ ወጼ ምርኩስ ኮንካኒ፣ ምርኩስ ኮንካኒ። ተኣማሚነ እንድየ ኣምላኸይ ብኣኻ፣ ዘላለም ምዃኑ ኣባይ ሓለዋኻ፣ ኣባይ ሓለዋኻ። ተኣማሚነ እንድየ ኣምላኸይ ብኣኻ፣ ዘላለም ምዃኑ ንዓይ ረድኤትካ፣ ንዓይ ረድኤትካ። ተኣማሚነ እንድየ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ተኣማሚነ እንድየ ኣምላኸይ ብኣኻ፣ ዘላለም ምዃኑ ንዓይ ሓለዋኻ፣ ንዓይ ሓለዋኻ። ህላዌኻ ግዜን ቦታን ዘይውስኖ ኣብ ኩሉ ኢኻ ትርከብ። ኩሉ ኣባኻ ኣሎ ናይ ዕቤትካ ደገ። እዚ እዩ መን እብሎ መን ኣሎ መርሚሩ ዓቕምኻ ዝፈለጦ። ህላዌኻ ግዜን ቦታን ዘይውስኖ ኣብ ኩሉ ኢኻ ትርከብ። ኩሉ ናባኻ ኣሎ ናይ ዕቤትካ ልክዕ። እዚ እዩ መን እብሎ ዓቕምኻ ዝፈለጦ ናይ ዕቤትካ ልክዕ። እዚ እዩ መን እብሎ መን ኣሎ መርሚሩ ዓቕምኻ ዝፈለጦ ናይ ዕቤትካ ልክዕ። እዚ እዩ መን እብሎ መን ኣሎ መርሚሩ ዓቕምኻ ዝፈለጦ። ህላዌኻ ግዜን ቦታን ዘይውስኖ ኣብ ኩሉ ኢኻ ትርከብ። ኩሉ ናባኻ ኣሎ ናይ ዕቤትካ ልክዕ። እዚ እዩ መን እብሎ መን ኣሎ መርሚሩ ዓቕምኻ ዝፈለጦ ናይ ዕቤትካ ልክዕ። እዚ እዩ መን እብሎ መን ኣሎ መርሚሩ ዓቕምኻ ዝፈለጦ ናይ ዕቤትካ ልክዕ። እዚ እዩ መን እብሎ መን ኣሎ መርሚሩ ዓቕምኻ ዝፈለጦ። ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ። ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ምሕረት፣ ጸልማት ለይቲ ኣብሪህካ ተውግሖ፣ ማዕጾ ሓጺን ብስምካ ይርሖ፣ ሒደት ትሕዝቶ ባሪኽካ ተብዝሖ፣ ዕቤት ስልጣንካስ መን እሞ ይበጽሖ። ጸልማት ለይቲ ኣብሪህካ ተውግሖ፣ ማዕጾ ሓጺን ብስምካ ይርሖ፣ ሒደት ትሕዝቶ ባሪኽካ ተብዝሖ፣ ዕቤት ስልጣንካስ መን እሞ ይበጽሖ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ኸኣሊ ሓያል ዝሳነካ፣ ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ኸኣሊ ሓያል። ሃሌሉያ፣ ተባረኹ። ካሊ ሓያል ኣምላኽ ኢኻ፣ ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ኸኣሊ ሓያል ኣምላኽ ኢኻ። ሓደ ግዜ ንዃዃት ኣዚዝካ፣ ካልእ ግዜ ንሒደት ኣብዚሕካ፣ እዋን ጸገማት ብዓወት ክስገር ትረዲኻ ልዑል እግዚኣብሔር። ሓደ ግዜ ንዃዃት ኣዚዝካ፣ ካልእ ግዜ ንሒደት ኣብዚሕካ፣ እዋን ጸገማት ብዓወት ክስገር ትረዲኻ ልዑል እግዚኣብሔር። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ካሊ ሓያል ኣምላኽ ኢኻ። የሱስ፣ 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 ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። የሱስ፣ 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 ንስኻ። ክብሪ ምጽኡ ነቲ ዝጸናሕና ናይ መዝሙር ኣገልግሎት። ሃሌሉያ። ኦ፣ ተባረኽ፣ ተባረኽ በሎ ንእግዚኣብሔር። እስከ ዕልልታ ደጊምኩም ጣቕዒት ንእግዚኣብሔር። ሃሌሉያ። ኦ፣ ሻካት የማናይ ኢድኩም ሓፍ ኣብሎ። ሃሌሉያ። ሎሚ እግዚኣብሔር ብሓይሉ ክባርኸና እዩ። ሃሌሉያ። ብጸጋኡ ከደይበና እዩ። ሎሚ ከም ብሓድሽ፣ ብሓድሽ ሓይሊ ክትስኡ ኢኹም። ንሎሚ ዝተዳለወ ክብሪ ክልቀቕ እዩ። ንሎሚ ዝተዳለወ ሓድሽ ቅብኣት ክልቀቕ እዩ። ሓድሽ ነገር ክልቀቕ እዩ። ካብ እግዚኣብሔር ዝኾነ ምፍታሕ ክኸውን እዩ። ካብ ኣምላኽ ዝኾነ ምውጻእ ክኸውን እዩ። ሎማዓንቲ ካብ ክብሪ ናብ ክብሪ ክትወጽእ ኢኻ። ካብ ሓይሊ ናብ ሓይሊ ክትወጽእ ኢኻ። ከም ዝመጻኻዮ ኣይትምለስን ኢኻ። እግዚኣብሔር ከልዕለካ እዩ። እግዚኣብሔር ከልዕለካ እዩ። ሕቶኻ ክምልስ እዩ። ሓድሽ ነገር ክኸውን እዩ። ራካቱ ዛላባሃታ ዚላ ባንዳ ራባባባባባባባባ። ሎሚ ቤትካ ካብ ዕብየት ናብ ዕብየት ክወጽእ እዩ። ካብ ሓይሊ ናብ ሓይሊ ክወጽእ እዩ። ካብ ክብሪ ናብ ክብሪ ክወጽእ እዩ። እስኪ ዝኣመነ ኣሜን ይበል። ሎሚ ከም ዝመጻኽዎ ኣይምለስን እየ ዝበለ ኣሜን ይበል። ሎሚ እግዚኣብሔር ከደይበካ እዩ። ብሓይሊ ከውጸካ እዩ። ብኽብሪ ከውጸካ እዩ። ኣብዚ ወርሒ እዚ እንታይ ኢልና ጎይታ? ሃሌሉያ። ብርቱዕ ደጌታት ክኽፈት እዩ። ሃሌሉያ። ብርቱዕ ኣፍ ደጌ ክኽፈት እዩ። ብርቱዕ ሓይሊ ክልቀቕ እዩ። ደጌታት ኣምላኽ ክኽፈት እዩ። ኣብዚ ምሕሪ ደጌታት ሰማያት ክኽፈት እዩ እግዚኣብሔር። ሃሌሉያ። ሎሚ ኣብ ነፍሲ ወከፍካ ደጌታት ክኸፍት እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። የማናይ ኢድኩም ሓፍ ኣብሉ። ሃሌሉያ። ራፓካቶ ዚዳ ባሃታ ዚካቶላ ባንዳ ራፓባባባባባባባ ሻካታላ ባንዳ ሪፓካቶ ሳላ ባሃታ ዚላ ባንዳ ራባንታ ሲካቶላ ባኣታ ዚላ ባንዳ ሲካታላ ባንዳ ኦ ሻካቱራ ባሃታ ዚላ ባሃታ። እስኪ ብልሳናት ሓንቲ ደቂቕ ጸልዮ። ሃሌሉያ። ራቱዛ ማታ ዚካቱላ ባንዳ ሲካቱላ ባንዳ ራፓንታ ሲካታላ ባኣታ ዚላ ባንዳ ኤላ ፓንታ ሲካታላ ባሃታ ዚላ ባንዳ። ሎማዓንቲ ዝድይቡ ሰባት እየ ዝርኢ ዘለኹ። ሃሌሉያ። ሓድሽ መድረኽ ዝኸፍቱ ሰባት፣ ሓድሽ ክብሪ ዝልቀቐሎም ሰባት፣ ኣፍ ደገ ዝኽፈተሎም ሰባት። ሎሚ እግዚኣብሔር፣ ሃሌሉያ፣ ስለኻ ክተግህ እዩ። ብመንፈሱ ምኽፋት ክገብር እዩ። ኣብ ጣልቃ ክገብር እዩ። ጣልቃ ክገብር እዩ። ሓድሽ ነገር ክኸውን እዩ። ራብንታ ሲካቱ ራባኣታ ዚካታ ላባህንዳ ራባባባባባባባባባባባባባ ሻባባባባባ። ጸሊና ሓደ ዳ። ሃሌሉያ። ራፓካቶ ዚላ ባሃታ ዚላ ባንዳ ራፓንታ ሲካታ ላባሃታ። ሕለፍ መንፈስ ቅዱስ። ሃሌሉያ። ራባባባባባባባባባባባባ ሪፓምፓንሱና ማሃታ ዚላ ባንዳ ኤላ ባምፓ ሲካታላ ባሃታ ዚላ ባንዳ። ናይ እግዚኣብሔር ክብሪ ይላቐ። ንጉስ ክብሪ ይእቶ። መንፈስ ሓይሊ ይእቶ። መንፈስ ቅዱስ፣ ሃሌሉያ። ሰማያት ኩሉ ልዕል ዝበለ ናይ እግዚኣብሔር ክብሪ ኩሉ ራባንታ ሲካታላ ባሃታ ራባባባባባባባ። ጸሊ ን5 ደቂቕ፣ ጸሊ ን5 ደቂቕ። ሃሌሉያ። ሎሚ ብመንፈስ ክትወጽእ ኢኻ፣ ብሓይሊ ክትወጽእ ኢኻ፣ ብኽብሪ ክትወጽእ ኢኻ። ራፓንታ ሲካታላ ባሃታ ላባንዳ ራባባባባባባባባባባ ሪባባባባባባባባባባ ሻባባባባባባባባባ ሪባባባባባባባባባ ሪባባባባባባባባ። እሳት ሕለፍ፣ እሳት ሕለፍ፣ እሳት ሕለፍ። ሪባባባባባባባባ። ፋየር ናይ መንፈስ ቅዱስ እሳት ሕለፍ። ራባባባባባባ ሪፓፓፓፓፓፓፓ ሻባባባባባባባ ሪባባባባባባባ። ፋየር ናይ መንፈስ ቅዱስ፣ ናይ እግዚኣብሔር እሳት። ሪፓካቱ ላባታ ኤራባባባባባ። እሳት፣ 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 እሳት መንፈስ ቅዱስ፣ እሳት መንፈስ ቅዱስ። ሪካቶ ሳካታ። የእዳውኩም ሓፍ ኣብሉ። ሃሌሉያ። ሎማዓንቲ ካብ ቤትካ ዝለዓል ኣሎ። ሓድሽ ክብሪ ክትቅበል ኢኻ። ሓድሽ ክብሪ ክትቅበል ኢኻ። ሓድሽ ሓይሊ ክልቀቕ እዩ። ሓድሽ ሓይሊ ክልቀቕ እዩ። ሪካቶ ሳካታ ላባንዳ ኤላ ፓፓ ሲካታ ላባንዳ ሪካቶ ሳካታ ላባንዳ ኤላ ፓታ ዚና ማሃታ። ናንቶዚ ናማንቶሲ ናማንቶሲ። ናማንቶሲ ራቱ ናማንታሲ ካቱ ራባንታሲ። ኣይኮነን ተሲኡ። ብራናታት ዝቕበሉ ኣለዉ ብለኒ ጎይታ። ሃሌሉያ። ጽሑፋት ዝቕበሉ፣ ምግላጻት ዝቕበሉ፣ ሓድሽ ካባ ዝቕበሉ፣ ካብ እግዚኣብሔር ዝኽፈተሎም፣ ደጌታት ዝኽፈተሎም። መንፈስ ቅዱስ ከምኡ ይብል ኣሎ። ሃሌሉያ። ሎሚ ዝኽፈተሎም ኣለዉ። ሓድሽ ነገር ዝኽፈተሎም። ሎማዓንቲ ዝተዓጽወ ክኽፈት እዩ። ጠጠው ዝበለ ክንቀሳቐስ እዩ። ደው ዝበለ ክንቀሳቐስ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ምንቅስቓስ ክኸውን እዩ። ዎ ሻካቱላ ባንዳ ኤላ ባንታ ሲካቱላ ባንዳ። የሱስ በሎ፣ የሱስ በሎ፣ የሱስ በሎ፣ የሱስ በሎ። እስከ ዕልልታ ንእግዚኣብሔር ይኹን፣ ዕልልታ ንእግዚኣብሔር፣ ዕልልታ፣ ዕልልታ፣ ዕልልታ ንእግዚኣብሔር። ጎይታ ይባረኽ። ሎማዓንቲ ሓድሽ ነገር ክኸውን እዩ። ሎማዓንቲ ኣብ ህይወትኩም ምውሳኽ ክኸውን እዩ። ምውሳኽ ክኸውን እዩ። ምውሳኽ ክኸውን እዩ። እስኪ ተዳለወ እንተልዩ ንእግዚኣብሔር፣ ዕልልታ ንእግዚኣብሔር ይኹን። ዕልልታ፣ ዕልልታ፣ ዕልልታ። ጎይታ ይባረኽ። ብፍቕሪ ኣምላኽ ኮፍ ኢና ንእሽቶ ቃል ክንወስድ ኢና። እግዚኣብሔር ይባረኽ። ነጣኹም ዘሎ ሎማዓንቲ ክትድይብ ኢኻ በልዎ። ካብ ዝጸናሕካዮ ንላዕሊ በልዎ። ክትውስኽ ኢኻ በልዎ። ክትውስኽ ኢኻ በልዎ። ከም ዝመጻኻዮ ዘይኮነስ በልዎ። ሓድሽ ነገር ክትውስኽ ኢኻ በልዎ። ሓድሽ ነገር ክትውስኽ ኢኻ በልዎ። ክትውስኽ ኢኻ በልዎ። ጎይታ ይባረኽ። ዝሓለፈ ሰንበት ናይ መመረቕታ ግዜ ነይሩና። ኩላህና ድማ በቲ ዝነበረ ናይ መመረቕታ ግዜ ብዙሓት ዓጂብና መጺና። ጎይታ ኸዓ ሰናይ ነገር ስለ ዝገበረ እስኪ ደጊምኩም ዕልልታ ንእግዚኣብሔር ይኹን። እስኪ ሃሌሉያ። ዕልልታ ንእግዚኣብሔር፣ ዕልልታ፣ ዕልልታ፣ ዕልልታ። ኣብ ፍልጠት ወፍሪ ክትገብር ከለኻ፣ ኣብ ሰማያዊ ፍልጠት፣ ካብ ኣምላኽ ዝኾነ ፍልጠት፣ ሓድሽ ነገር እዩ ዝውስኽ። ምድሪ ፍልጠት ናይ ምድሪ ዋሕደን ዘሎ፣ ናይ ስጋ ዋሕደን ዘሎ፣ ፍልጠት ናይ ኣምላኽ ግን እንታይ ኣይኮነን፣ ከምቲ ዝተደለየ ኣይማዕበለን ማለት እዩ። ሰባት ኣብ ካልእ ንምምዕባል እዮም ዝጎዩ እምበር፣ ኣብ ፍልጠት ኣምላኽ ንምምዕባል ኣይጎዩን እዮም። በዚ እዩ እምበኣር ፍልጠት ኣምላኽ ኣብ ምምዕባል፣ ኣብ ምውሳኽ እንታይ ክንገብር ዘለና፣ ሓለፋ ኩሉ ክንተግህ ዘለና ማለት እዩ። ምኽንያቱ ሰባት 10 ዓመት፣ 15 ዓመት፣ 5 ዓመት ንትምህርቲ ወፍሪ ይገብሩ እዮም። ናይ ነፍሲ ፍልጠት ኣብ ምድሪ ዘካይደካ፣ ንኣእምሮኻ ንቕሓት ዝህብ፣ ንስራሕ ዝጠቕመካ ማለት እዩ። ግን ብዙሕ ግዜ ነቲ ሰማያዊ ፍልጠት፣ ነቲ ናይ ኣምላኽ፣ ነቲ ብሉጽ ፍልጠት ክርስቶስ ዝበልናዮ፣ ንዕኡ ወፍሪ ዝገብር ግን ወደ መዝሙር ተማሂሩ ድሕሪኡ ኣይትረኸቦን ኢኻ። ዝኣኸለ እዩ ዝመስሎ፣ ዝመልአ እዩ ዝመስሎ። ፍልጠት ኣምላኽ ብሓንቲ መዓልቲ ብ3 ወርሒ ጥቕልል ጥቕልል ኣቢሉስ ቻው። ከምኡ ኣይኮነን በልዎ ነጣዎም ዘሎ። 3 ወርሒ ተማሂርካ፣ 6 ወርሒ ተማሂርካ፣ ዓመት ተማሂርካ፣ ፍልጠት ኣምላኽ ጠቕሊልካ ትሕዝ ይመስለካ እንተልዩ በልዎ። ተጋጊኻ ኣለኻ በልዎ። ኣበርቲዕካ በልዎ። ወፍሪ ግበር በልዎ። እዚ መንፈስ ቅዱስ ነቲ ዘለና ፍልጠት ኣበርቲዕና ወፍሪ ክንገብር ብዙሕ እንታይ የድልየና እዩ ማለት እዩ። ድሕር ፍልጠት ወፍሪ ዘይንገብር ኮይና ኣብ ኣምላኽ፣ ምድሪ ብብዙሕ ዓይነት ፍልጠት ተታሒዛ ስለ ዘላ፣ ንምድራዊ፣ ንጥቕሚ፣ ንስጋ፣ ንዓለማዊ ምድራውን ኣካይዳ ዝጠቅም ብዙሕ ፍልጠት ስለ ዘለዋ፣ ብኡ ተታሊልካ ነቲ ናይ ሰማይ ፍልጠት ከይሓዝካ ክትከይድ ትኽእል ኢኻ። ኣብ ትሕቲ ምድርን ሓሳብ ምድርን ሒዝካ ኸዓ ትሓልፍ ማለት እዩ። ሰብ ከይዱ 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 ካብ ሓሳብ ምድሪ ኣይወፅን። ንምንታይ? ፍልጠት ኣይለወጠን። ፍልጠት ተዘይለዊጡ ክልውጥ ኣይክእልን እዩ። ምርድኡ እንተዘይለዊጡ ክልውጥ ኣይክእልን እዩ። ኣቦኡ ከምኣ ኢሉ ኣይሓልፍ፣ ንሱ ኸዓ ከምኣ ኢሉ ይሓልፍ። እቲ ብስደት ይመውት፣ እቲ ኸዓ ኣብ ስደት ትመውት። ኣብ ሓደ ዘይ ስራሕ ናይ ምድሪ ከምዚኣ ንደቀይ ገዛ ሰሪሐ ከሕልፈሎም ትብል፣ ንስኻ ኸዓ ከምኣ ትሓስብ። ንበሮ ይትንበሮ ማለት እዩ። ስለዚ እዚ እንታይ እዩ? ሓደ ባርነት እዩ፣ ማእሰርቲ እዩ። ነዚ ሰይሩ ብትኽክል ሰማያዊ ዝኾነ ሓሳብ ሒዙ ኣብ ፍልጠት ናይ ኣምላኽ ዝማዕበለ ሰብን ሕብረተሰብን ኣገዳሲ እዩ። ምኽንያቱ ድሮ ብክርስቶስ ዝተወደአ ነገር ኢና ኣብ ምድሪ ጭቡጥን ግሉጽን ናይ ምግባር ዓቕሚ ስኢንና ዘለና ማለት እዩ። እግዚኣብሔር ብክርስቶስ ዝወደኦ ነገር ኣብ ምድሪ ጸልማት ኣጋንንቲ ክጥቀምሉን ከፍርሱኻን ከባሳጭዉኻን ኣብ ከርተት ከንብሩኻን የብሎምን። ንስኻ በቲ ፍልጠት ስብእና ኣምጺኻ እንታይ ክትገብር ኣለካ? ብትኽክል ቦታ ከተትሕዞ ኣለካ ማለት እዩ። ነዚ ኢና እምበኣር ብዘይተሓላልነት ኣብ ናይ ኣምላኽ ዝኾነ ምዕባለ፣ ኣምላኽ ዝማዕበሎ ሰብ ምእንቲ ኣብ ምድሪ ክመልእ ወፍሪ ክንገብር ዘለና። ሓሳብ ምድሪ ዝማዕበሎ፣ ጉዳይ ቤተሰቡ ዝማዕበሎ፣ ጉዳይ ስጋ ዝማዕበሎ ሰብ ብዙሕ እዩ። ኣእምሮኡ ብኡ ዝተታሕዘ ኩሉ ሰብ እዩ። ስለዚ ሓሳብ ኣምላኽ ዝማዕበሎ ህዝቢ ምህናጽ ግን ብትኽክል ማሕበር ኣምላኽ ቀንዲ ስርሓ ንሱ እዩ። ቀንዲ ዕላማኣ ንሱ እዩ። ስለዚ ኣብዚ ቅኑዕ ዝኾነ ወፍሪ ከድልየና እዩ። ጎይታ ይባረኽ። ሎሚ ሒዝናዮ ዘለና ርእስቲ መቐጸልታ እዩ፣ ኣብ ሰማያት ዘለና ቦታን ስራሕን ዝብል እዩ። ምክንያቱ ቦታ ኣብ ሰማያት ተቐሚጠ ኢና ንፈልጥ እምበር፣ ኣብቲ ቦታ እቲ እንታይ ዓይነት ቦታ እዩ፣ ኣብቲ ቦታ ኮይኑ ዝስራሕ ስራሕ ከ እንታይ ዓይነት ስራሕ ኣለካ ምርዳእ ኣገዳሲ እዩ። ምክንያቱ ስራሕ ኣብ ምድሪ ምስራሕ ኣይጠፍኣካን እዩ። ነገራውነት ምስራሕ ኣይጠፍኣናን እዩ። ከከም ዝተመረቕናዮ፣ ከከም ሞያና ናይ ምስራሕ ብቕዓት ክህልወና ክእል እዩ። እዚ ስራሕ ዝበሃል ግን ኣብ የማን ኣምላኽ፣ ኣብ ሄቨንሊ ፕሌስስ ዝብሎ፣ ሰማያት ተቐሚጥኩም ኣለኹም ዝብሎ ቦታ ስራሕን ክርዳኣና ክእል ኣለዎ። ምክንያቱ ደቂ ኣምላኽ ካብ ላዕሊ ምስ መጹ፣ ካብ ላዕሊ ምስ ተወለዱ፣ ከምቲ ኣብ ኤፌሶን ኢልዎ ዘሎ ድማ ብክርስቶስ ኣብ ሰማያት ኣብ የማን ኣምላኽ ምስ ተቐመጥካ፣ እቲ ቦታ እቲ ትኽክለ ኣብ ስራሕ ከመይ ገይሩ ይሓልፍ ክርዳኣና ኣለዎ ማለት እዩ። ምክንያቱ ሰማያት ማለት ሕጋውን መንፈሳውን ቦታ ማለት እዩ። ንስኻ ዳግም ምስ ተወለድካ፣ ካብ ጎይታ ምስ መጸኻ፣ ኣብ የማን ኣምላኽ ምስ ተቐመጥካ ማለት ኣበይ ኢኻ ተቐሚጥካ ዘለኻ ንዝብል ምርዳእ ኣብ ሕጋውን መንፈሳውን ቦታ ማለት እዩ። ብክርስቶስ ሕጋውን መንፈሳውን ቦታ እዩ። ነዚ ቦታ እዝን ነዚ ሕጋዊ ቦታን ኣብ ምድሪ ካብ ሰማያት ነቲ ቦታ ክትሰርሕ ክትክእል ኣለካ ማለት እዩ። ምክንያቱ ኣብ ራእይ ዮሃንስ እንታይ ኢሉ? ንምድሪ ኸኣ ይሕድስ ኣለኹ ኢሉ። ስለዚ ንስኻ ምስ ተወለድካ፣ ንስኻ ኣብ ቦታኻ ኾይንካ ትሕድሶ ምሕዳስ ኣሎ። ምውላድካ ሓንሳብ እዩ፣ ምልዋጥካን ምሕዳስካ ግን ቀጻሊ እዩ ማለት እዩ። ንስኻ እንተተወዲእካ ኣብ ስራሕካ ክትሕድስ ኢኻ ማለት እዩ። ቀጺልካ ከተማኻ ክትሕድስ ኢኻ ማለት እዩ። ሕብረተሰብካ ክትሕድስ ኢኻ ማለት እዩ። ዝተዋህበካ መጽሓፍ ኣሎ። ነቲ መጽሓፍ እንዳገንጸልካ ክትሕድስ ኣለካ ማለት እዩ። ስለዚ ነዚ ምሕዳስ እዚ ክትከይድ ተኾይንካ፣ ፕራክቲካሊ ካብቲ ቦታ ናይ ምስራሕ ዓቕሚ ከተማዕብል ይግባእ። ኣብ ሰማያት ዝተቐመጥካዮ ቦታ ካብኡ ስራሕ ጀሚርካ ዶ በልዎ ነታኹም ዘሎ። ወላስ ካብ ግዛኻ ኢኻ ስራሕ ትሰርሕ ዘለኻ በልዎ። ቦታ ኣለኒ ትብል ኣለኻ፣ ሕጋውን መንፈሳውን ቦታ። ስለዚ ካብኡ ክትሰርሕ ጀሚርካ ዶ? ስለዚ ፊደል ምሓዝ ጽቡቕ እዩ። ፍልጠት ናይቲ ቦታ ምህላው ጽቡቕ እዩ። እቲ ኣብኡ ዘሎ ፍልጠት ዘይትሰርሓሉ እንተሊኻ ግን ሃይማኖት እዩ ዝኸውን ማለት እዩ። ሃይማኖት እኮ ስለ ዘይሰርሓሉ፣ ስለ ዝዛረቦ ጥራይ እኳ እዩ ሃይማኖት ዝበሃል። ዘይትሰርሓሉ ፍልጠት ትዛረበሉ ጥራይ ተኾይንካ፣ you are religious ማለት እዩ። ሃይማኖተኛ ኢኻ ትኸውን። ምኽንያቱ ኣብ ፊደል ኢኻ ዘለኻ፣ ሓበሬታ እዩ ዘለካ። ስለዚ ተቐሚጠ ትብል ግን ኣብቲ ዝተቐመጦ ቦታ ኮይንካ ግን ንዕኡ ዝዕቅን ስራሕን ቦታን ግን ኣይትሰርሕን። ስለዚ ኣብ ሰማያት ዘለና ቦታን ስራሕን ብጽቡቕ ምርዳእ ተዘይሒዝናዮ፣ ከም ቃል ምድጋምን ከም ፊደል ምሓዝን ከም ፍልጠትካ ከም ሓበሬታ ምሓዝን ካብ ሃይማኖት ኣየውጻናን እዩ። ካብ ኣእምሮ ናይ ሃይማኖት ሓሳብ ጥራይ ዝሕዝ፣ ከም ትፈልጦ ጥራይ ዘሕስበካ ኣተሓሳስባ ሕማቕ እዩ። ክትሰርሓሉ ክትክእል ኣለካ። ብዙሕ ፍልጠት ከም ንፈልጦ ዝመስለና ግን ኣይንሰርሓሉን ኢና። That's why ኣብ ቆሮንጦስ እንታይ ይብል? ነቲ ዝፈልጦስ እንደገና ከም ዝፈልጦ፣ ከም ዘይፈልጦ ኮይነ እንታይ ክገብሮ ኣለኒ? ክፈልጦ ኣለኒ። ኣጸቢቐ ክሰርሖ ኣለኒ እዩ ዝብል ዘሎ። ኣብ ባይታስ ክሰርሐሉ ክኽእል ኣለኒ እዩ ዝብል ዘሎ። ስለዚ ኣብ ሰማያት ዘለና ፍልጠትን ስራሕን ማዕረ ክንደይ ብቕዓት ሒዙ ኣሎ ኣገዳሲ እዩ። ኤፌሶን 2 ካብ 6 ክሳብ 7 ብክርስቶስ ኣብ ሰማያት ከም ተቐመጥና ዝገልጽ ቃል እዩ ማለት እዩ። ራእይ 5 ካብ 9 ክሳብ 10 ከዓ እንታይ ኢሉ ኣሎ? ካህናትን ነገስታትን ስራሕና ገሊጹ ኣሎ ማለት እዩ። ጀነራሊ ብውልቂ ቦታና ነጺሩ ክሳብ እግዚኣብሔር ብውልቂ ዝስራሕ ክሳብ ዝፈለጥናን ዘይፈለጥናን ስለ ዘለና ኣብኡ ከይኣተኹ ንኹላህና ዝምልከት ግን ኣብ ራእይ ዮሃንስ እንታይ ኢሉና? ስራሕና ነጊሩና። ካህናትን ነገስታትን። ቦታ ኣቐሚጡካ ኣሎ ኣብ ሰማያት፣ ሕጋውን መንፈሳውን ቦታኻ እዩ ንሱ። ስለዚ ኣብኡ ኸዓ እንታይ ሂቡካ ኣሎ? ስራሕ ሂቡካ ኣሎ። ካህናትን ነገስታትን። ካህን እንታይ ስርሑ? ምእሳርን ምፍታሕን። ጸልማት ዝኣሰሮ ምፍታሕ። ምክንያቱ ናይ ጸሎት ህይወት ኣለዎ። መንፈሳዊ ሕጊ ይርድኦ እዩ። መንፈሳዊ ሕጊ ስለ ዝርድኦ ኸዓ ክኣስርን ክፈትሕን ይኽእል እዩ። ስለዚ ስርሑ ይፈልጥ እዩ ማለት እዩ። ፕሪስት፣ ካህን ማለት ኣብ መንፈሳዊ ዓለም፣ ኣብቲ ሕጊ መንፈስ፣ ኣብ ሰማያት ስርሑ እንታይ? ምስ ሰማይን ምስ ቃልን ምስ ስልጣን ኣምላኽን ምስ መንግስቲ ኣምላኽን ኩሉ ዘይከይድ ምፍታሕን ምእሳርን ማለት እዩ። ስለዚ ከም ስራሕ ክርዳእና ኣለዎ። ስለዚ ኣብ ሰማያት ናይ ስራሕና ቦታ ክግለጽ። እቲ ካልኣይ ነገስታት ከ እንታይ ስርሑ? ክሕግግ፣ ስልጣን ክእዝዝ ቦታ ኣለዎ፣ መንበር ኣለዎ ማለት እዩ። ነገስታት ክገዝእ ይኽእል እዩ ማለት እዩ። እዚ ቦታ እዚ ግን ሓፈሻዊ ንቅዱሳን ዝተዋህበ ቦታ ብካህናትን ነገስታትን ኣብ ሓፈሻዊ ቦታ እዚ ስራሕ እዚ ክሰርሕ ተዘይክኢልካ፣ ነቲ ቦታን ነቲ ስራሕን ኣብ ቤትካን ኣብ ህይወትካን ተጠቃሚ ስለ ዘየለኻ ካብ ሃይማኖት ኣይተናገፍካን እዩ ዝበሃል። ሪሊጅን ብዛዕባ ፍልጠት ጥራይ ዝዛረብ እምበር ብዛዕባ እቲ ውፅኢት ኣይዛረብን እዩ። ስለዚ ውፅኢት ክህልወካ እንተኮይኑ ፕራክቲካሊ ስራሕ ክትኣቱ ኣለካ ማለት እዩ። ነቲ ዝኣሰረካ ክትፈትሖ፣ ነቲ ዘይግዛእካ ከዓ ክትእዝዞ ካህንን ንጉስን ኮይንካ ኣለካ። ስለዚ ኣብቲ ቦታ ኮይንካ ክትሰርሕ ኣለካ። ነዚ ሕጂ ኣብ ሰማያት ዘለና ቦታ ኢና ንሕና እንታይ ንገብር? ኣብ ምድሪ ዘለና ቦታ የብልናን። ኣብ ምድሪ ድሮ ቦታ ናበይ ከይዱ እዩ? ኣብ ሰማያት እዩ። ስለዚ ነቲ ኣብ ሰማያት ዘሎ ቦታን ስራሕን ኢና ናበይ ነምፅኦ? ኣብ ምድሪ ንገልፆ ማለት እዩ። ኩሉ ብሰይጣን ዝተኣስረ እንዳፈታሕካ፣ ብኣጋንንቲ ዝተታሕዘ እንዳኣለኻ፣ ካብ ቅንዕናን ንጽህናን ዝወፀ እንዳኣለኻ፣ ብትኽክል መንግስቲ ኣምላኽ መንግስቲ ቅንዕና ስለ ዝኾነት ብቅንዕና ተፈጽም ማለት እዩ። ካብ ቅንዕና ወፂኻ ንጉስን ካህንን ናይ ኣምላኽ ኮይነ ክሰርሕ እንተኢልካ ሓሶት እዩ፣ ኣይመጽእን እዩ። ተመሊስካ ኢኻ ትእሰር ማለት እዩ። ስለዚ ቅድሚ ክትኣስር ምሕሳብካ ተኣሲርካ ከይትህሉ ቸክ ክትገብር ኣለካ። ምክንያቱ ልክዕ ነዚ እቲ ምዕባይ ዘድልየና። ምክንያቱ ኣብ ናይ ሰማይ ኣሰራርሓ እስኻ ብርእስኻ ፍርዲ ክትከውን እንተኮይንካ ቅድም ካብ ምፍራድ ውፁእ ክትከውን ኣለካ። ንጉስ ብርእሱ እንታይ? ፈራዲ እዩ። ስለዚ ኣብቲ ቅኑዕ ቦታ ከይመጻኻ ርእስኻ ትፍረድ ክሳዕ ዘለኻ፣ ዛትስ ዋይ እኮ ንርእስና ባዕልና እንታይ ንግበር ይብል? ንፍረድ ይብል። ንፍረድ ማለት ትኽክል ንዕኡ ዝበቅዕ ቦታ ስለ ዝተዋህበና እዩ። ኣብ ብሉይ ኪዳን ኩሉ ግዜ እቲ ስራሕ ኣብ ምድሪ እዩ ነይሩ። ኣብ ሓድሽ ኪዳን ግን እቲ ስራሕ ኣበይ? ኣብ ሰማያት እዩ። ኣብ ብሉይ ኪዳን ኣብ ምድሪ ነይሩ። ዋይ እንተልኩም ሰባት ኢኻ ትቀታተል። ኣብ እስራኤል እዩ ነይሩ። ኩሉ ነቲ ኣምላኻዊ ነገር ዘይበቁዕ ነገር ኣጥፍእዎ፣ ሕረድዎ፣ እለይዎ እዩ ነይሩ ማለት እዩ። ሕጂ ግን ኣብ ሰማያት ከምኡ ማለት እዩ። ኣብ ሰማያት ንኣምላኽ ዘይበቅዕ ኩሉ እንታይ ክትገብሮ ኢኻ ማለት እዩ? ክትኣልዮ ኢኻ። ድሮ ካህን ኢኻ፣ ትጽሊ፣ ትኣስር፣ ትፈትሕ። ንጉስ ኢኻ፣ በቲ ንግስነታዊ ቦታኻ ኸዓ እንታይ ትገብሮ? ትፈርዶን ትእዝዞን ትኣልዮን ማለት እዩ። ትፈርዶ ማለት ትኹንኖ ማለት ኣይኮነን። ኣብ ቅንዕናን ሓቅን ስለ ዘየለ ቃል ተውፃሉ ይኸይድ ማለት እዩ። ናይ ንጉስ ስራሕ ትሰርሕ ማለት እዩ። ትኽክል ምስ ንጉስ ስለ ዘለኻ፣ ምስ ክርስቶስ ኢኻ ተቐሚጥካ ዘለኻ ማለት እዩ። ስለዚ እቲ ሓሳብ ናይ መጀመርታ ክኸውን ከሎ፣ ስለዚ ኣብ ሰማያት ቀዳማይ እንታይ እዩ ከስርሓና ዝኽእል? እታ መጀመርታ፣ ነታ ኣብ ሰማያት ዘላለየናን ዘስርሓናን ፍልጠት ከነዋህልል ኣገዳሲ እዩ ማለት እዩ። ቀዳማይ ኣብ ዝኾነ ይኹን ቦታ ክትሰርሕ ተኮይንካ፣ ነቲ ትሰርሓሉ ቦታ ናቱ ፍልጠት ከተዋህልልን ከተለልይን ኣለካ። ከየዋህለልካን ፍልጠት ከይሓዝካን ኣብ ሰማያት ክስራሕ ኣይትኽእልን እያ። ስለዚ ናይ መጀመርታ ታስክ ናትካ፣ ሕቶ ናትካ፣ መጽሓፍ ቅዱስ ኣንቢቤ ሸምዲዴ ኣይኮንኩን ዝብል ዘለኹ። ብትኽክል ነቲ ኣብ ሰማያት ዘስርሓካ ምልላይን ፍልጠት ክትረክብ ኣለካ። እንተዘይኮይኑ ኩሉ መጽሓፍ ቅዱስ ዘንበበ ኣብ ሰማያት ምሰርሐ ነይሩ። ግን ኣይሰርሕን እዩ። የንብቦ እዩ ዘሎ እምበር ከስርሖን ዝኽእል ፍልጠት ኣይረኸበን ዘሎ። እንታይ እቲ ሽግር ክትፈልጦ ኣለካ። ከድካ ብኣካል ኣብኡ ምኻድ ኣይኮነን። ዳትስ ዋይ ቃል ኣምላኽ እንታይ ይብል? ኣብ ሰማያት፣ ንሰማያት ዝውክል፣ ንመንፈስ ዝውክል እንታይ ኢሉ? መንፈስ ፍልጠት ኢሉ። ፍልጠት ኣይበለን። እንታይ? መንፈስ ፍልጠት። ንኣእምሮ ኣብ ምድሪ መንፈስ ፍልጠት ኣይኮኑን ዝህብዎ፣ ናይ ኣእምሮ ፍልጠት እዮም ዝህብዎ። ኮሌጅ ናይ ዓለም ተኸይድኩም መንፈስ ፍልጠት ኢሉ ዝጽውዕ ፕሮፌሰር ኣይትረኽቡን ኢኹም። ዋይ? ንኣእምሮ ዝምግብ ፍልጠት ጥራይ እዩ ዘለዎ። ብሓሳብን ብኣእምሮን ዝብጻሕ ማለት እዩ። ሓካይም ብኣእምሮን ብሓሳብን ዝብጻሕ ፍልጠት እዮም ዘምጽኡ። እዚ ፍልጠት ከኣ ዶክተር ናይ ሓካይም ይገብሮ፣ ኢንጂነር ይገብሮ፣ መምህር ይገብሮ፣ ፖለቲከኛ ይገብሮ። ኣበይ? ኣብ ቀጽሪ ናይ ኣእምሮ ማለት እዩ። ክበጽሖ ዝኽእል ጥራይ ክህበካ ዝኽእል ናይ ዓለም ኮሌጅ፣ ዩኒቨርሲቲ። ኣብ ሰማያት ክትሰርሕ ተኾይንካ ግን ይብል ኣሎ ቃል ኣምላኽ፣ መንፈስ ፍልጠት ይብል፣ መንፈስ ጥበብ ይብል፣ መንፈስ ምርዳእ ይብል። ወላ ጳውሎስ ኣብ ፕሮፌሰር ረኸቦ ይበለን። እንታይ ደኣ? ነቲ ናይ ኣምላኽ ተስፋ ጽውዑ ምእንቲ ክትፈልጡ መንፈስ ምግላጽን መንፈስ ጥበብን ክህበኩም እዩ ዝብል። እንታይ? መንፈስ ምግላጽን መንፈስ ጥበብን። ናይ መን? ናይቲ ሕጊ መንፈስ፣ ናይቲ ኣብ ሰማያት ዘሎ ቦታኻን ስራሕካን። ስለዚ ነዚ መንፈስ ጥበብን ምግላጽን እንተዘይረኺብካ ኣብ ሰማያት ክስራሕ ኣይትኽእልን። ወሳኒ እዩ ማለት። ስለዚ ፍልጠት ከተዋህልል ኣለካ። እንታይ ዓይነት ፍልጠት? ኣብ ሰማያት ከስርሓካ ዝኽእል። ነዚ ኤፌሶን ምዕራፍ 4 ካብ 11 ክሳብ 13 ኣንብቦ። እንታይ ይብል? ክሳዕ ብጽሕና ክርስቶስ ትበጽሑ፣ ክሳዕ እኹል ብቑዕ ሰብኣይ ትኸውን፣ ክሳዕ ብጽሕና እንታይ? ብጽሕና ክርስቶስ። ብፍልጠት እዩ ዝብል ዘሎ። ንብጽሕና ክርስቶስ ዝመስል ሰብ ምስ ኮንካ ሰማያት ንዓኻ እንታይ እዩ ማለት እዩ? ክፍቲ እዩ። ምኽንያቱ ፍልጠትን ምርዳእን እዮም ኣብ ሰማያት ዘስርሑኻ። ንዕኡ ዝልክዕ ፍልጠት ምስ ሓዝካ፣ ከመይ ኢለ ለይቲ ድየ ኣትየ ብሕልሚ ድየ ክኣቱ ገለ ኢልኩም ከይትሓስቡ፣ ከምኡ ኣይኮነን። እቲ ፍልጠት መንፈስ ስለ ዝኾነ፣ እቲ ምርዳእ እውን መንፈስ ስለ ዝኾነ፣ እቲ ሓይሊ እውን መንፈስ ስለ ዝኾነ፣ ናይ ኣምላኽ መንፈስ ፍልጠት ናበይ ይወስደካ? ናብቲ ዝደለኻዮ መንፈሳዊ ዓለም ኣብ ትሕቲ መሪሕነት መንፈስ ቅዱስ ኮይንካ ከም ትሰርሕ ይገብረካ ማለት እዩ። ኩሉ ግዜ መንፈሳዊ ዓለም መራሒ ኣለዎ፣ መንፈስ ቅዱስ እዩ። ስለዚ ኣብ ትሕቲ መሪሕነት መንፈስ ቅዱስ ትሰርሕ። ኣበይ? ኣብ መንፈሳዊ ዓለም። ስለዚ ናይ መንፈሳዊ ዓለም ፍልጠት ከም ዘዋህለልካ ግን ክትፈልጥ ኣለካ። ካብዚ ወጻኢ ክትሰርሕ ኣይትኽእልን ኢኻ። ስለዚ ቀዳምነት እንታይ ማለት እዩ? ፍልጠት ኣብቲ መንፈስ ዓለም ናይ ብጽሕና ክርስቶስ ክህልወካ ኣለዎ። እቲ ካልኣይ፣ ኣብ ሰማያት ብቕዓትን ውህበትን ይፈላለዩ። ውህበት፣ ወላ ቆልዓ ውህበት ኣለዎ። ስለዚ ብውህበት ኣብ ሰማያት ብቐዋምነት ክትሰርሕ ኣይትኽእልን እያ። ኣብ ሰማያት ሎም መዓንቲ ዝተወለደ ሰብ ክንበይ ይኽእል እዩ። ሎም መዓንቲ ዝተወለደ ሰብ ኣጋንንቲ ክእዘዝዎ ይኽእሉ። ሎም መዓንቲ ዝተወለደ ሰብ ብጎይታ ማለት እየ ዓይኑ ተኸፊቱ ሕልምን ራእይን ክርኢ ይኽእል እዩ። እሱ ማለት ግን ኣብ ሰማያት ብቑዕ ኮይኑ ማለት ኣይኮነን። ውህበት እዩ እዚ። ስለዚ ከከም ውህበትካ፣ ውህበትካ ናበይ ከዳልወካ እዩ ዝወሃበካ? ነቲ ብቐዋምነት እትሕዞ ብቕዓት ስጋዕ ትሕዝ ዘዳልወካ እዩ ውህበት። ብውህበት ክሰክር የብልካን። ብውህበት ንብቕዓት ኢኻ ትዳሎ ማለት እዩ። ብውህበት ንምንታይ ትዳሎ? ንብቕዓት ኢኻ ትዳሎ። ኣነ 50,000 ዶላር ስራሕ ህንካ ኢለካ፣ 50,000 ዶላር ውህበት እዩ፣ ነፃ ስርሓሉ ኢለ ሂበካ። ድሕሪ 3 ወርሒ 50,000 ወዲኤ እንተኢልካ ንስኻ ብውህበት ወላ ክትሰርሕ ብቕዓት ከተምፅእ ኣይከኣልን። ኣላሊ እሞ ኣብዚ ከተማ ስራሕ ፍጠረለን ኢልካ እምበሪ ንግሆ ንግሆ ቁርጢ ብልዓለን ኣይበለካን። ክዳን ቀይረሉ፣ ቦሌ ኸይድካ ሻሂ ስተየሉ፣ ተዘዋወረሉ ይበለካን። እዚ ነፃ ውህበት እዩ። እንታይ ግበረሉ? ርእስኻ ናብ ብቕዓት ኣዳልወሉ ማለት እዩ። ጌና ናብቲ ትኽክል ቦታኻ ኣቲኻ ቀዋምነት ከተልብስ ኣለካ። ስለዚ በዚ ውህበታት ኣታውትን ወፅኦም። ዛትስ ዋይ ሎም መዓንቲ ብውህበት ተነቢ፣ ኣብ ሓደ ቦታ ትርእዮ። ሎማዓንቲ ኣብዚኣ ኮይኑ ሓሪቑ ተባኢሱ ሽርብ ይብል። ዋይ ውህበት ወላ ሓንቲ ኣብ ርእሱ ኣካል ኣየልበሰን ዘሎ። በበይኑ እዩ። ክንደይ ብንኣሽትኦም ዝወፁ ነቢያት ርኢናዮም ኣይንፈልጥን። ዋይ ናብ ብቕዓት ምምፃእ ወይ ሞኒተር ዝገብሮም ዝኣልዮም ኣቦታት ኣይነበሩን፣ ወይ ከዓ ዘይተሓዙ ኮይኖም እንታይ ኮይኖም ማለት እዩ? ናብ ብቕዓት ከይመፁ ብውህበታት ከለዉ ካብ መንገዲ ኣልይዎም ማለት እዩ። ብውህበታት ከለዉ ሃበይ ኣልይዎም? ካብ መንገዲ ኣልይዎም። ምክንያቱ ብቕዓት ምስ መፀኻ ዲያብሎስ ብርእሱ ትፈልጦ ኢኻ ማለት እዩ። ክትወድቕ ኣይትኽእልን ኢኻ፣ ተለልዮ ኢኻ። ስለዚ ብቕዓትን ውህበትን ክንላለዮ ኣለና። ውህበት ኣብ ሓደ ቦታ ንኸብፅሓካ ዝወሃበካ እዩ። ልክዕ እቲ ውህበት ይተርፍ ኣይኮንኩን ዝብል ዘለኹ። ብቕዓት ምስ ኣምፃኻ ግን ኣብቲ ብቕዓትካ ኣትዩ ኣሎ ማለት እዩ። ብብቕዓት ኢኻ ማኔጅ ትገብሮ፣ ብብቕዓት ኢኻ ትሕዞ ማለት እዩ። ስለዚ ሓደ ንፉዕ ኣቦ እኮ፣ ዳዊትስ ንፉዕ ነይሩ። ብሉፕሪንት ናይ መቕደስ ንመን ገዲፍሉ? ሰሎሞን ገዲፍሉ። ንንጉስ ሰሎሞን ሓደ ቤት መቕደስ ኣምላኽ ኣይትሃንጽን ኢኻ ምስ በሎ እግዚኣብሔር፣ ብኢድካ ብዙሕ ደም ፈሲሱ እዩ፣ ወድኻ ግን እንታይ ክገብር እዩ? ቤት መቕደሰይ ክሃንጽ እዩ ኢልዎ እግዚኣብሔር። ኣቦኡ ግን ንፉዕ ስለ ዝነበረ ዳዊት ኩሉ ቀረብ እንታይ ገይሩ? ኣዳልዩ ንሰሎሞን ገዲፍሉ። እቲ ዲዛይን ብምልኡ፣ እቲ ቀረብ ብምልኡ፣ ኩሉ ነቲ መቕደስ ዘዳሉ ምንባር ናይ እምኒ ከይገበረ ግን ዳዊት ከይዱ። ሰሎሞን ምስ መጸ ኸ እንታይ ኢሉ? ለቢሙ እዩ ነይሩ ካብ መጀመርቱ ሰሎሞን። እንታይ ነዚ ኩሉ ነገር ክሰርሕ፣ ነዚ ኩሉ ህዝቢ ክኣሊ እግዚኣብሔር እንታይ ጥበብን ምስትውዓልን ሃበኒ ኢሉ። ምስ ኣምላኽ ክሰርሕ እንታይ ገይሩ ማለት እዩ? ንኣምላኽ ሓቲቱ ማለት እዩ። ናትካ ጥበብን ናትካ ምስትውዓልን እንተዘይተዋሂቡኒ ነዚ ክሰርሖ ኣይክእልን እየ። ስለዚ እንታይ ኮይኑ ማለት እዩ? ብትኽክል በቲ ዝነበሮ ውህበት ኣይሰኸረን። ንግስነት ኮፍ ኢሉ፣ መንበር ኮፍ ኢሉ፣ ንጉስ እኳ እዩ ዝበዛ። ስለዚ ነቲ ዝነበረ ባይታ እንታይ ኣይገበሮን? ቀልጢፉ ብህፃንነቱ ኣይዓሸዎን። ኣመሓዲርዎ። 40 ዓመት ኩናት ዘይጠዓመ ንጉስ ኣብ ብሉይ ኪዳን ሰሎሞን እዩ። ምስ ኩሉ ናይ ዓለም እንታይ ኮይኑ? ብሰላም ይነብር ነይሩ። ናቱ ድኽመት ምስ ናይ ደቂ ኣንስትዮ ዝነበረ ጥራይ። ከምቲ ንፈልጦ ታሪኽ ማለት እዩ። ናብ ኣማልኽተን ብኣኣ እንታይ ረኺብዎ ጸልማት ማለት እዩ። እንተዘይኮይኑ ኣብ ምሕደራን ንግስነትን ግን ብትኽክል ካብ ውህበት ነቲ ውህበት ኣይዓሸዎን። እቲ ኣቦ ዝገደፎ ኩሉ ነፃ ዝተሰርሐ ነገር፣ ነፃ ዝተዋህበ ነገር እንታይ ኣይገበሮን? ኣይዓሸወሉን። ቀልጢፉ እንታይ ተገይርዎ ማለት እዩ? ናብ ትኽክል ንግስነት ኣምፂዎ። ስለዚ ውህበት ናብ ብቕዓት ከምፀካ ደኣ መዳለዊ እምበር፣ ብውህበት ጥራይ እንድሕር ሰኺርካ ኦሮማይ ካብ ስራሕ እንታይ ኢኻ ትኸውን? ወፃኢ ኢኻ ትኸውን። ካብ ስራሕ ወፃኢ ኢኻ ትኸውን። ስለዚ እቲ ፍልይነት ኣብ ብቕዓት እንታይ እዩ እንተኢልኩም፣ ሰብ ኣብ ብቕዓት ምስ መፀ ኣብ ውህበት እንከሎ በበይኑ እዩ። ኣብ ብቕዓት ምስ መፀ ኣብ ሰማያት ጌጋታቱ ዋጋ ከም ዘኽፍሎ ይፈልጥ እዩ። ኣብ ውህበት ዘሎ ሰብ ግን ጌጋታት እንታይ ይገብሮ ይፈልጥን እዩ። ኣብ ብቕዓት ዝደየበ ሰብ ግን ካብቲ ዝደየቦ ብብቕዓት ክንደይ ዓይነት ዋጋ ተኸፊልዎ ሓይልን ምርዳእን ስለ ዝሕዝ ብትኽክል ኣብኡ ዝፍጽሞ ጌጋታት እንታይ ዓይነት ዋጋ የኽፍሎ ይፈልጥ። ስለዚ ካብ ውህበታት ቀጻሊ ውህበታት የጋግየካ እዩ። ንርእስኻ ጌጋታት ተኣቱ ትወፅእ፣ ተኣቱ ትወፅእ ማለት እዩ። ብትኽክል ብቕዓት ክትሕዝ ምስ ጀመርካ ኣብ ሰማያት ግን እንታይ ዓይነት ጌጋ ጌርካ እንታይ ዓይነት ውድቀት ትወድቕ ትፈልጥ ኢኻ። ስለዚ ብቑዕ ሰብ ኣይጋገይን እዩ። ምክንያቱ እታ ሸበጥ ፈልጣ እዩ፣ እታ መግረፍቲ ፈልጣ እዩ። ምክንያቱ ብሰማያት ብዘይ ብቕዓት ክትንቀሳቐስ ኣይትኽእልን። ኣብ ሰማያት ብዘይ ብቕዓት ክትንቀሳቐስ ተጀሚርካ ሌጋል ግራውንድ ክረኽበልካ ይጸልማት። ምክንያቱ ንዲያብሎስ ስፍራ ኣይትሃብዎ ኢሉ ኣሎ። ኣብ ምድሪ ይኮነን ዝብሎ፣ ኣብ ሰማያት ሌጋል ባይታ ክረክብ እንታይ ክገብረካ እዩ? ስሕበካ፣ የዳናጉየካ ማለት እዩ። ምክንያቱ ቦታ ክረክብ ጀሚሩ ኣሎ ባኻ ማለት። ስለዚ በዚ እዩ ሕጋዊ ቦታ ኣብ ብቑዓት ዝኾኑ ምስ ደየቡ ኣይጋገዩን ዝብለኩም። ማይነር እዩ፣ ኣዝዮም ጥንቁቓት እዮም ማለት እዩ። ምኽንያቱ እቲ ሒዞሞ ዘለዉ ብቕዓት ካበይ መፂኡ ናበይ የብፅሖም፣ ካብኡ ምውራድ እንታይ የፍርሶም ይርድኦም እዩ። ስለዚ ኣብ ብሉይ ኪዳን ሲምሰም ነይሩ፣ ቦታ ዝሓዘ ናይ ኣምላኽ ሰብ መስፍን ነይሩ። እቲ መስፍንነቱ ግን ብውህበት ይረኺብዎ። ካብ ብህፃንነቱ ብቕብኣት ዝተወልደ እዩ። ነዚ ውህበት እዚ መንበር ናይ እስራኤል ሒዙ፣ ንግስነት ናይ እስራኤል ሒዙ፣ ነቲ ቦታ ዝዕቅን ስራሕ ክሰርሕ ግን ተሸጊሩ። እዮም ቦታን ስራሕን በበይኑ ማለት እዩ። ነቲ ቦታ ዝዕቅን ስራሕ ኣብ ምስራሕ ግን እንታይ ኮይኑ ተሸጊሩ። ምኽንያቱ እንታይ ኣይኮነ፣ ውህበቱ ናብ ብቕዓት ከምፅኦ ኣይከኣለን። ኣብ ብቕዓት ስለ ዘየምፅኦ ኣእምሮኡን ስግኡን መንበሩን በበይኑ ክሰርሕ ጀሚሩ። መንበሩ ኣብቲ ስግኡ እንዳ ደሊላ፣ ኣእምሮኡ ናብ ገዝኡ፣ ናብ ኩሉ እንታይ ኮይኑ ማለት እዩ? ፋሕ ኢሉ ማለት እዩ። ስለዚ ነቲ እተዋህቦ መንበር፣ ነቲ እተዋህቦ ንግስነት ከስርሖ ዝኽእል ስራሕ ብቕዓት ኣይምፅእን። ስለዚ ኣብ ሰማያት ከም ሲምሰም ክሽገር ንኽእል ኢና። ገለገለ ትቐኒ ኢኻ፣ ሓደ ሓደ ግዜ ከምኡ ትብሉ ኢኹም ኩለኹም። ድንገት ሓደ ንእሽቶ ሎማዓንቲ ተወልደ ሰማያት ኣቱ። ንስኻ ሒጊግ ትብል ኣለኻ። ኣትዩ ንሱ በቃ ውልጭ፣ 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 ኩሉ ከባቢ ይረኣዮ። ኣዲስ ኣበባ ዘሎ ኩሉ ይረኣዮ፣ ገለ ይረኣዮ። ኣታ ኣምላኽ መዳለዊ ዲኻ ደኣ? እንታይ ደኣ እዚ ሎሚ መፂኡ ገለ? ኖ፣ ውህበት እዩ እዚ። ስለዚ ብቕዓት ከምፅእ እንታይ ግበሮ? ሸፉና እዩ ዝብለካ። እንታይ ግበሮ? ሸፉና። ብቕዓት ከየምፅአ ብኡ ገይሩ ተኸይዱ ግን ኣይቅፅልን እዩ። ናቹራል መንፈሳዊ ሕጊ ብብቕዓት እዩ ዘሕልፈካ፣ ብውህበት ኣይሕልፈካ። ውህበት ናትካ ኣይኮነን። ብቕዓት እዩ ሳስተይን ዝገብር። ብቕዓት እዩ እንታይ ዝኸውን? ቀዋምነት ዝለብስ። ውህበት ቀዋምነት ኣይለብስን እዩ። ስለዚ በዚ መንገዲ እዚ እዩ እንታይ ዝኸውን ዘሎ ማለት እዩ። ሲምሰም ዝተጋገየ ኣብ ብሉይ ኪዳን። ሃዋርያ ጳውሎስ ካብ ቀዳማይ ቆሮንጦስ እውን ከምኡ ኢሉ። ሃዋርያ ጳውሎስ ብቕዓት ሒዙ ዝመላለስ ዝነበረ ሰብኣይ እዩ። ምኽንያቱ ኩሉ ግዜ ስለ ርእሱ ይፍትሽ እዩ። ስለ ርእሱ ቸክ እንዳገበረ እዩ ዝኸይድ። ቀዳማይ ቆሮንጦስ ካብ 9 ተሪኢኹሞ 25 እንታይ ይብል? እቲ ዝቃለስ ዘበለ ብኩሉ ነገር መጢኑ ነፍሱ ይገትእ እዩ ኢሉ። እቲ ዝቃለስ ዘበለስ እንታይ? ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎይ ኣለኹ፣ ግናኸ ከምቲ ንዘይፍሉጥ ዝጎይ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ሃቭ ታርጌት ይብል ኣሎ። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ከዓ ንስጋይ እሰቅዮን እግዝኦን ኣለኹ። ምክንያቱ ድርቡይ ከይከውን ዝብል ቃል እንታይ ማለት እዩ? ካብ ብቕዓት ከይወፅእ እዩ ዝብል። ካብ ብቕዓት ተወፅአ ሃዋርያዊ ዝኾነ ግዝኣተይ እንታይ ክኸውን እዩ? ኣብ ሕቶ ምልክት ክኣቱ እዩ። ስለዚ ካልኦት እንዳጠቐምኩ ንርእሰይ ከዓ ኣብ ዘየድሊ ደረጃ እንድሕር ወሪደ እንታይ ክኸውን እየ ማለት እዩ? ሳዕቤኑ ከቢድ ክኸውን እዩ። ክድርበ። ስለዚ ነዚ መንተይ ንምግባር ብቕዓትን ውህበታትን ክንፈላለዩ ኣለና። እቲ ሳልሳይ ምስ ብቕዓትን ሓላፍነትን እውን ክርዳኣና ኣለዎ። ኣብ ሰማያት ብቕዓትን ሓላፍነትን ክርዳኣና። ኣብ ሰማያት ሓላፍነት ክትረክብ ምስ ጀመርካ፣ ንሓላፍነትካ ብብቕዓት ተዘይሒዝካዮ፣ ካልኣይ ግዜ ንኽትረኽቦ ዘለካ ዕድል ከቢድ እዩ። ኣብ ባይታ ንሪኦ ዘለና እዩ። ኣምላኽ ኣይኮነን ዝኽልክለካ፣ ንዓኻ እዩ ዝኸብደካ። ኣምላኽ 10 ግዜ ወላ ተመለስ ክህበካ ኣይትዕድል፣ ግን ንዓኻ እዩ ዝኸብደካ። ልምምዳት እንታይ ስለ ዝኸውን ዘለዎ? ስለ ዝፍጠር ዘሎ። ሰባት ንስጋኦም ዘለመድዎ ነገር እንደገና ክመልስዎ ብጣዕሚ እዩ ዝኸብዶም። ግደፍዎ ኣብ መንፈስ። ንስጋኻ ዘለማመድካዮ ልምድታት እንደገና ከተሕድጋ ዋጋ እያ ተኽፍለካ። ከምኡ እዩ ሰብ ዋጋ ዝኸፍል ዘሎ። ንኣእምሮኻ ንሓሳብካ ዘለማመድካዮ ልምድታት ንዓባ ተመለስ ተበልካዮ እምቢ ይብለካ። ትማሊ ዓርቢ ምሸት በዚ ሎቡ ማኪያቶ ሰትየላ ኣለኹ፣ ስሕት ኢላ ማለት እዩ። ሕጂ ርእሰ ምግታእ ዝብል የሰላስል ነይረ። ኣብኣ ምስ መጻኹስ እዛ ልበይ ክትትኮስ ደልያ፣ እተው እተው ናብ ማኪያቶኻ ስተ፣ ማኪያቶኻ ስተ። ብኣያ ዝፍትነልኩም ዘለኹ። ዋ፣ ማኪያቶ ክመልከኒ ኣይኣትውን እየ። ቀላል ትመስለኩም? ቀላል ኣይኮነትን። ብንእሽቶ ከርእየኩም ስለ ደለኹ እየ። ልክዕ ኣብታ ቦታ ምስ በጻሕኩሲ ማኪያቶ ማኪያቶ ሸቲቱ እዚ ኩሉ ነፍሰይ። ምኽንያቱ ሰልፍ ኮንትሮል እንዳሰላሰልኩ ይኸይድ ነይረ። ኣብኣ ምስ በጻሕኩ ግን እቲ ኩሉ ሓሳበይ እንታይ ከይዱ? ከይዱ እተው። ብቐሊል ከርእየኩም ስለ ደለኹ እየ። ወላ ሓደ ዝገዝኣኒ የለን ኣብ ዝበልኩሉ ግዜ ሲ፣ ዝገዝኣኒ ደቂቕ ዝመስል ግን እንታይ ገይሩ ማለት እዩ? ኮንትሮል ክገብረኒ ከሎ ርእየዮ ማለት እዩ። በዚ ብዝደቐቐ ነገር ይገዝኣካ ማለት እዩ። ስለዚ ሓላፍነት ተሊካ ግን ብቕዓትካ በቲ ሓላፍነት ሒዝካዮ ዘለኻ ተመጣጣኒ ክኸውን ክኽእል ኣለዎ። ምክንያቱ ኣብ መንፈሳዊ ዓለም ሪስፖንሲቢሊቲ ምስ ተዋህበካ ስለቲ ናይ እግዚኣብሔር መንግስትን መንገድታቱን እዩ እምበር ስለ ናትካ መንግስትን መንገድታትካን ኣይኮነን። መንገድታት ኣምላኽ እዩ ማለት እዩ። መንገድታትካ ኣብኡ ከተተእትው ኣይትኽእልን ኢኻ። ምኽንያቱ መንገድታትካ እኳ እዩ እንዳ ማኪያቶ ብለካ፣ እንዳ ገለ ብለካ ዘሎ። መንገድታትካ እዩ፣ ልምድታትካ እዩ። ነቲ ንዓኻ ኣብ ግዜኡ ዝኸውን ርእስኻን ስጋኻን ኣይተገልግል ኣይኮንኩን ዝብል ዘለኹ። ንሱ ቦትኡ ኮይኑ ግን ንስኻ በቲ ሒዝካዮ ዘለኻ ሓላፍነት መንገድታት ኣምላኽን መንግስቱን ከተሰልጥን ኢኻ። እንታይ ሒዝካዮ? እቲ ቦታ ሒዝካዮ። ነዚ ቦታታት እዚ ኣብ ምስልጣን፣ ስለዚ መንገድታት ኩሉ ግዜ ንጹር ክኾኑ ኣለዎ። ምክንያቱ ካልእ መንገድታት ኣባኻ ክስልጥን ከተፍቅድ የብልካን። ካብ ብንእሽትኡ ተዘይተቋጻጺርካዮ ኸኣ ምስ ዓበየ እንታይ ክትገብሮ ኣይትኽእልን ኢኻ ማለት እዩ፣ ክትሕዞ ኣይትኽእልን ኢኻ። ስለዚ እምበኣር ብቕዓትን ውህበትን፣ ብቕዓትን ኣብ ሰማያት እየ ዝብል ዘለኹ። ኣብ ሰማያት ብቕዓትን ውህበትን፣ ኣብ ሰማያት ብቕዓትን ሓላፍነትን ብትኽክል ክርዳኣና ኣሎ። ሰማያት ምስ ኣተኻ ዋጋ ከፊሉ ማሕበር፣ ዋጋ ከፊሉ መንፈስ ኣምላኽ፣ ዋጋ ከፊሉ እቲ ዘሎ ወለዶ። ምኽንያቱ እግዚኣብሔር ንወለዶ ዝኾኑ ብዙሓት ዓበይቲ ሰባት የተንስእ። ሙሴ ተትጠፍእ እስራኤል ኣብ መንገዲ ምተረፈ። ስለዚ እስራኤል ግብርታት ክኣምን ከሎ ሙሴ ግን መንገድታት ኣምላኽ ይፈሊጡ። እግዚኣብሔር ከኣ ንኢያሱ እንታይ ኢልዎ ሽዑ? ከምቲ ምስ ሙሴ ዝነበርኩ ምሳኻ ክኸውን ኢሉ። ምኽንያቱ ኣብ መንገድታት እዩ ደኣ ነይሩ እምበር ምስ ግብርታት ኣይኮነን ነይሩ። መንገድታት ስለ ዘይነበሮም እስራኤላውያን ከኣ ናይ ኣምላኽ ስለ ዘየሰልጠኑ ኣብ ግብርታት ናይ ኣምላኽ ተሪፎም። ኣብቲ ዝበልዕዎን ዝሰትይዎን ተሪፎም ማለት እዩ። ስለዚ ኣብ ሰማያት ከኣ ከምኡ እዩ። ኣብ ሰማያት ምስ ኣተኻ መንገድታትካ ጥራይ ዝዓጠካ ተኾይኑ ትተርፍ ኢኻ። ምኽንያቱ ኣብ ሰማያት ብቕዓትን ሓላፍነትን ዘውጻካ ዘሎ ንስኻ ነቲ ሽዕኡ ናይ ኣምላኽ ዕላማ ንኸተፈጽም እዩ። ናይ እግዚኣብሔር ዕላማ ከተፈጽም እዩ። ዝተዋህበካ ቦታ ኣሎ። ምናልባሽ ከተማ ክኸውን ይኽእል፣ ሃገር ክኸውን ይኽእል፣ ትካል ክኸውን ይኽእል፣ ቸርች ክኸውን ይኽእል፣ ዋትኤቨር። ዝተዋህበካ ቦታ ብእኡ ኣምላኽ ክሰምር ምእንቲ እዩ። ስለዚ ብመንገድታትካ ኣይትሕዞን ኢኻ። እቲ ሓላፍነት ማለት ኩሉ ግዜ ዘልበሰካ ኣካል ኣሎ። ነቲ ሓላፍነት ዘልበሰካ ኣካል ኣሎ። ስለዚ ናቱ መንገድታት ኢኻ ትጥምት። ነቲ ሪስፖንሲቢሊቲ ሂቡካ ዘሎ ኣካል ኢኻ መንገድታት ንዑ ኢኻ ተጽሪ ማለት እዩ። ዛትስ ዋይ ኣብ ሓላፍነት ካብ ቅንዕና ተወጺኻ ሽዑ ኢኻ ትወድቕ። ካብ ንጽህና ተወጺኻ ሽዑ ኢኻ ትእለ። መንፈሳዊ ዓለም ወላ ኣብዚ ኮፍ ኢልኩም ከለኹም ሕጂ መንበር ኣብ ሰማያት እዩ ደኣ ዘርእየኒ ጌጋኹም እምበር ብገጽኩም ደኣ ከመይ ኢልና እሞ ክፈርድ? እግዚኣብሔር ኣበይ ዘርእየካ? ኣብ ሰማያት እዩ ዘርእየካ። ኣብዚ መንበር ቁኑዕ ኣለኻ፣ ኣብ ሰማያት ግን ኣንጻሩ ዝሰርሕ ተሊኻ ይርእየካ። መልሓስካ ጥዑም ኣሎ፣ ግን ከኣ ኣብ ሰማያት ግን ኣንጻርቲ ጥዑም መልሓስ ትሰርሕ ተሊኻ ግን ኣብ ሰማያት ኢኻ ትርከብ። ምኽንያቱ እንታይ ይወስደኩም ኣለኹ? ማሕበርን ህዝቢ ኣምላኽን ኣብ ሰማያት እዩ ትኽክል መልክዖም ማለት እዩ። ስርሖም ኣበይ እዩ? ኣብ ሰማያት እዩ። ኣገልግሎቶም ኣበይ? ኣብ ሰማያት። እዚ ውጽኢት እዩ። እዚ ምስ ተፈትሐ ህዝቢ ዝእከበሉ ንኣምላኽ ኣኽብሮት፣ ኣምላኽ ከኣ ንዘይተፈትሑ ከኣ ዝፈትሓሉ መህነጺ ማሕበር እዩ ማለት እዩ። ጎይታ ይባረኽ። ስለዚ ነዚ ብቕዓት እምበኣር፣ ብቕዓትን ሓላፍነትን ኩሉ ግዜ ሓላፍነት ብትኽክል መንገዲ ተዘሒዝናዮ ኣብ ሰማያት፣ ኣብ ኤፌሶን እንታይ ይብል? ብፍቕሪ ንሓቂ እንዳሰዓብኩም ይብል። ብፍቕሪ ንሓቂ እንዳሰዓብኩም ናብ ክርስቶስ ዕበዩ ማለት ብፍቕርን ብሓቅን እንድሕር ዘይሰልጢንካ ኣብ ሰማያት ሓላፍነት ክትሕዝ ኣይትኽእልን። እንተሓዝካ እውን ቀልጢፍካ ክትወፅእ ኢኻ ማለት እዩ። ብፍቕርን ብምንታይ? ብሓቅን። ኣብ ክርስቶስ ትዓቢ ማለት ኣብ ኩሉ ንክርስቶስ ዝምልከት መንግስቲ ትውስኽ ማለት እዩ። ኣብ ኩሉ ንክርስቶስ ዝምልከት መንግስቲ እንታይ ትገብር? ትውስኽ። ብምንታይ? ብፍቕርን ብሓቅን። ብቕዓት እዩ ናብኡ እምበር ንውህበት ኣይኮነን ዝሓተካ። ኣብዚ ንብቕዓትካ እዩ ዝሓተካ ዘሎ። ኣብ ኣምላኽ ምስ ኣተኻ ኣብኡ ክራሽ ክኸውን ዘለዎ ዝስበር ተሰባቢሩ ምስ ተወድአ ዝምላእ ምስ መልኣኻ ናብ ብቕዓት ኣብ ትመጽኣሉ ግዜ ብፍቕርን ብሓቅን ኣብቲ መንግስትን ኣብ ክርስቶስ ማለት ክርስቶስን መንግስቱን ሓደ እዮም። ኣብኡ ትዓቢ ኣለኻ ማለት እዩ። ኣብኡ ክትውስኽ ትኽእል ኢኻ። ናብ ክርስቶስ ትዓቢ፣ ናብ ክርስቶስ ትውስኽ፣ ኣብ ፍልጠቱ ትውስኽ፣ ኣብ ሓላፍነቱ ትውስኽ ማለት እዩ። ጎይታ ይባረኽ። ስለዚ ኣማኒ ካብ ውህበታት ካብ መንፈሳዊ ዓለም እንዳኣተወ ሰማያት ምስ ኣተወ ንርእሱ ኢሉ ካብ ፍቕርን ካብ ሓቅን ክወፅእ የብሉ። ምክንያቱ ሓላፍነት ምስ ኣምላኽ ብኻልእ ክትሕዞ ኣይትኽእልን። ኣብ ሰባት እኳ ተሓቢእካ ዓመታት ክትሕልፎ ትኽእል እያ። ምስ ኣምላኽ ግን ሎማዓንቲ እዩ፣ ኣብ ዘይቅረብ ብርሃናት እዩ። ምናልባሽ ካብቲ ሰብ ትኽወል ትኸውን ንግዜኡ እዩ ግን። ስለዚ ኣብ ትሕቲ መሪሕነት መንፈስ ቅዱስ ስለ ዘለኻ ብፍጹም ከይትጋገዩ፣ ብፍጹም ከይትጋገዩ። ብቕዓት ምስ ኣምጻኹም ኣብ ሰማያት ብፍቕርን ብሓቅን ኢኻ እንታይ ትገብር? ትሰርሕ። በዚ እዩ መንግስቲ ኣምላኽ ብትኽክል ወኪል ዝህበካ ሽዑ። ናይ ከተማ፣ ናይ ሚኒስትሪ፣ ናይ ሃገር ኣፈጻሚ ክትከውን ትኽእል ኢኻ። ናይ ዝኾነ ዓሌት ወሳኒ ሰብ ክትከውን ትኽእል ኢኻ። ስራሕካ ኣብ ዓለም ምሉእ ወሳኒ ክኸውን ይኽእል እዩ። ምኽንያቱ ምስ ኣምላኽ ናይ ምስራሕ ብቕዓት ኣምጺእካ ማለት እዩ። ብፍቕርን ብሓቅን ዝሰርሕ ሰብ ካብ መንፈስ ካብ ሰማያት ማለት እዩ፣ ምስ ኣምላኽ ናይ ምስራሕ ብቕዓት ኣምጺኡ ማለት እዩ። ኣምላኽ እንታይ ክገብሮ ይኽእል እዩ? ኩሉ ግዜ ብመንፈስ ቅዱስ ምኽሪ ክህቦ ይኽእል እዩ። ምርዳእ ክህቦ ይኽእል እዩ። ፍልጠት ክህቦ ይኽእል እዩ። ከወስኾ ይኽእል እዩ። ቀጻሊ ወስኽ፣ ደይብ እዩ ዝብሎ። ደይብ፣ ስፋሕ እዩ ዝብሎ። ዋይ ዝኽልክሎ ነገር ንኣምላኽ ኣይረኸበን። ንሱ ዝግንዘቦ ማለት እዩ። እቲ ሰብ ስጋዕ ዝግንዘቦ፣ ዘይተገንዘብካዮ እግዚኣብሔር እዩ ዝሰርሖ። ንስኻ ስጋዕ ዝተገንዘብካዮ ግን ብኸምኡ ኢኻ ትኸይድ ማለት እዩ። ጎይታ ይባረኽ። ስለዚ እዚ ነገር እዚ ቀሊል ከይመስለኩም፣ ኣብ ዝኾነ ቦታ you have to be serious። እንድሕር ናብ ብቕዓት ክትመፁ ደልዮም ኣብ ሰማያት ኣብ ብቕዓት ስለ ዝኾነ እቲ ስራሕ። እቲ ካልእ ራብዓይ ነጥቢ እንታይ እዩ? ብዛዕባ ፍልጠት ምውህላል ኣብ ሰማያት ኢልና፣ ብቕዓትን ውህበታትን ኢልና፣ ሳልሳይ ብቕዓትን ሓላፍነትን ኣብ ምምዝዛን፣ ራብዓይ ከኣ ኣብ ሰማያት ምስራሕ። ምክንያቱ ኤፌሶን 6:11-12 እንታይ ይብል? ቅልስና ኣበይ እዩ? ምስ ሕልቅነት ስልጣናትን ምስ እኩያት መናፍስትን ኣብ ሰማያት እዩ ኢሉ። ሕጂ ናብ ስራሕ ኣትዩ። ንሕና ሕጂ ብመንፈሳዊ ውግእ ጥራይ ኢና ንሪኣ ንሳ። ግን እንታይ እዩ ዝብል ዘሎ? ኩሉ እቲ ስራሕ ሲ ኣበይ እዩ? ኣብ ሰማያት እዩ። ንምንታይ ስራሕካ ኣይፈጠነን? ኣብ ሰማያት ፈትሾ። ተደጋጋሚ ድኻም የጋጥመካ፣ ኣብ ሰማያት ፈትሾ። ኣብ ትሕቲ መንፈስ ኢኻ ትፍትሾ። ተኸዊሉካ ኣሎ። ንስኻ ከም ሰብካ ትገይሽ፣ ከም ሰብካ ትሰርሕ፣ ከም ሰብካ ድኳን ትኸፍት፣ ግን ኣይሸየጥን። ውፅኢት የለን፣ ፍረ የለን፣ ዕቤት የለን። እንታይ እዩ እቲ ጸገም? ስለዚ ኣብ ሰማያት እዩ ዘይተሰርሐ እምበር፣ ኣብ ደገ ዝርእየካ ሰብስ ከም ሰብካ ትጉህ ኢኻ፣ ትጎይ ኢኻ። ግን ኣብ ውፅኢት ምስ መፀ ዜሮ የለን። ስለዚ እንታይ ኮይኑ? ስለዚ ኣብ ሰማያት ምስራሕ ኣይጀመርካን። That's why ጳውሎስ እንታይ ኢሉ ንማሕበር ኤፌሶን ክምስርታ ከሎ፣ ቀዳማይ ኤፌሶን ቀላል ከተማ ኣይነበረትን። ኣብቲ ግዜ እቲ ብዙሕ ህዝቢ ዝነበራ ከተማ እያ። ቀዳማይ ዝረኣዮ መን እዩ? ነቲ ቢስት፣ ነቲ ኣራዊት፣ ነቲ ከተማ ዘመሓድር ኣራዊት ርእይዎ። ቅድሚ ቸርች ምትካሉስ እታ ኣራዊት ታረ ርእዩ። ምስቲ ኣራዊት ምስ ተቓለሰ ከዓ ቸርች ኣብቲ ኤፌሶን ክተክል ክኢሉ። በቲ ቦታ ዝተዋህቦ ቸርች ምትካል እዩ ተዋሂብዎ። በቲ ንቸርች ክተክሎ ክተክል ኣብ ዝሓሰበሉ መንፈሳዊ ዓለም ምስ ረኣየ፣ ኣምላኽ ከኣ ብመሪሕነት መንፈስ ቅዱስ እንታይ ኣርእይዎ? ኣራዊት ኣርእይዎ። እዚ ኣራዊት እዚ እንታይ ኣይገብረካን እዩ? ኣየስርሓካን እዩ። ስለዚ እንታይ ግበሮ? ቁረጾ። ስለዚ ኤፌሶን ከኣ እንታይ ሽዑ መንዚዑ? ነፍሳት መንዚዑ፣ ማሕበር ተኺሉ፣ ተኺሉ። ስለዚ በዚ መንገዲ እዚ እዩ እምበኣር ምስራሕ ጀሚሩ ዝበሃል ሰብ እምበር፣ ኣብ ገዛኻ ኩድጭ ኢልካ፣ እዋይ፣ እዛ መዝሙር ክትጥዕም። ሓንቲ ማለት እዩ። ካልኣይቲ ኸዓ ዝኾነ ስብከት፣ እዋይ፣ ሎማዓንቲ ዝተሰምዐት ስብከት ሲ ኣሰራሲራትኒ እኮ እያ። ድሕሪኡ 2 ሜትሮ ኣይትኸይድን ኢኻ። ርኢኻዮ ዶ እቲ ሓውና፣ እቲ ሓደ ከም ገለ፣ እቲ ሓደ ከም ገለ ክትብል። እዚ እንድሕር ውዒሉ እንታይ ኣሎ ማለት እዩ? ኣብ ዝኾነ ይኹን ቦታ የለኻን። ኣበይ ኢኻ ዘለኻ? ኣብ ስምዒት ኢኻ ዘለኻ። ስምዒት እዩ ዘመሓድረካ ዘሎ። ሙቐት ተተረኺቡ ትመውቕ፣ ዛሕሊ ተኾይኑ ኸዓ ትዝሕል። ስለዚ ኣብ ሰማያት ናይ ምስራሕ ኢንቴንሽናሊ ኣይጀመርካን። You are not intentional Christian. ራንደም ክርስቲያን ኢኻ ትኸውን ዘለኻ ማለት እዩ። ብመደብ ዝምድብ፣ ብመደብ ከዓ ክርስቲያን ዝኾነ ሰብ ይጋፈጥ እዩ። ናይ ስምዒት ተኾይኑ ግን ክሞቖ ከሎ ኣይተሓዙኒ፣ ምስ ዝሓሎ ከዓ ቻው ኣብ እዩ ዝኸውን። ዋይ ናይ ምግፋጥ ብቕዓቱ ዜሮ እዩ። ማእሰርቲ ወይ ከዓ ኣብ ጎይታ ዘይዓበየ ኣይኮንኩን ዝብል ዘለኹ። ኣብቲ ናይ ጎይታ ዓለም ኣብ ምስትውዓል ዝመፀ ሰብ። ስለዚ እቲ ብደረጃ ትምህርቲ ድሕነት ብመሰረት ገይሩ ዝመፅእ ሰብ ግን ንሱ ኣብ ሰዓቱ እዩ ዝሕተት። እቲ ግዜ ዝወሰደ ከምቲ ኣብ ዕብራዊ ዝብሎ፣ ከም ብዝሒ ዓመታትኩም መምሃራን ክትኮኑ ምተገባኣኩም ማለት እንታይ ማለት እዩ? መምሃራን ክትምህር ማለት ኣይኮነን። እንታይ ደኣ ክትሰርሑ ይግባኣኩም እዩ ዝብል ዘሎ። ንኻልኦት ኣብ ብቑዓት ከተምፅኡ ይግባኣኩም እዩ ዝብል ዘሎ። ኣብ ሰማያት ክትሰርሑ ይግባኣኩም። ኣብ ክንዲ ካልኦት ሓላፍነት ክትሽከሙ ይግባኣኩም። ሰራሕተኛታት ክትኮኑ ይግባኣኩም እዩ ዝብል ዘሎ። ምምሃር ደኣ ውሉድ ዝበለ እንዲ ዝምህር፣ ተኸፍአ ብፊደል ይምህር። ንመንግስቲ ዝበቅዕ ብቕዓት ክትሕዙ ይግባኣኩም እዩ ዝብል ዘሎ። ሰማይ ኣብ ከተማ ናይ ምግላጽ፣ ናይ ኣምላኽ ሓሳብ ኣብ ከተማ ናይ ምግላጽ ብቕዓት ከተምጽኡ ይግባኣኩም። ነዚ እምበር ከም ብዝሒ ዓመታትኩም መማህራን ክትምህሩ ኣይኮነን ዝብል ዘሎ። ስለዚ በዚ መንገዲ እዚ እዩ ኣብ ስራሕ የለኻን እዩ ዝብለካ ዘሎ። ምክንያቱ መንፈስ ኣብ ሰማያት፣ ኣማኒ ኣብ ሰማያት ክሳብ ምስራሕ ዘይጀመረ፣ እንታይ እዩ ዘሎ? ኣብ ንርእሱ የእሚኑ እዩ ዘሎ እምበር ኣብ ስራሕ የለን። እቲ ሒዝዎ ዘሎ ፍልጠት ንርእሱ እዩ የእሚንዎ ዘሎ። ንርእስኻ ጥራይ ዘእምን ፍልጠት ምሓዝን ከተማ ዝልውጥ ስራሕ ምስራሕ በበይኑ እዩ። ስለዚ ንርእስኻ ዘእመነ ፍልጠት ኣማኒኻ በቃ፣ ደረትካ ንፍሓዮ ኢልካ ትኸይድ። ንዓኻ ኣእሚኑካ ኣሎ፣ ፊኒሽ። ኣብ ባይታ ግን የለ፣ ሓደ የለን። ስለዚ ዲያብሎስ ኣታላሊ ስለ ዝኾነ ናብ ትኽክል ቦታኻ ኣቲኻ ለዋጢ ዜጋ ወይ ድማ ዝረአ ስራሕ ንኸይተምጽእ ንስኻ ኣብቲ መንፈስ ኣብ ሰማያት ብትኽክል ኣድማዒ ንኸይትኸውን እንታይ ክገብረካ እዩ? የታልለካ ኣሎ ማለት እዩ። ስለዚ ብዛዕባ ኣድማዕነት ደኣ ኢና ከነስተውዕል ዘለና እምበር ብዛዕባ ምዝራብ ክኸውን የብሉን። ምክንያቱ ኣድማዕነት እዩ መጨረሽትኡ። ሓረስታይ ሓሪሱ ሓሪሱስ መጨረሽትኡ ኮሚደረ፣ ኣራንሺ ገለ እንድሕር ዘይሸጡስ እንታይ ገይሩ ዓመት ሙሉእ? ካብ ተፈጥራዊ ሕጊ ወፃኢ ኣማኽንዩ ይሓልፋ። እንታይ ኣማኽንዩ ይሓልፋ? ባልዕ ነይሩ ገለ ገለ ኢሉ ክሓልፋ ድዩ? ከምኡ እዩ ዝሓልፋ። ስጋብ ኣብ ሰማያት መንፈሳዊ ዓለም ዘይረኣዮ ማለት እዩ። ካብ ተፈጥሮ ድዩ፣ ካብ መንፈስ ድዩ፣ ካብ ኣእምሮ ድዩ፣ ካብ ድኻሙ ድዩ ክፈልጦ ኣለዎ፣ ክግምግም ኣለዎ። ድሕሪኡ እንታይ ክገብር? ዝቕፅል ዓመት ድኽመቱ ኣለልዩ ክሰርሕ እሞ ውፅኢት ከምፅእ። ስለዚ ኣብ ስራሕ ማለት ንሱ እዩ። ስቕ ኢልካ ማዕፆ ምኽፋት ማለት ኣይኮነን ምስራሕ። ኣብ ሰማያት ካልእ እዩ፣ ቋንቋ ኣለዎ ማለት እዩ። ጎይታ ይባረኽ። ስለዚ በዚ ኣብ ምስራሕ እንድሕር ሃሊና ብትኽክል ኣእምሮና ንዝተዋህበ ተቐቢሉ ናብ ሓሳብ ይወስደና። ናይ ስጋ ስራሕ እዚ ለሚድና ኢና። ኣብ መንፈስ ኣብ ሰማያት ምስራሕ ግን ኦልረዲ ዕብራውያን 12 እንታይ ኢሉና? ኣብቶም ፍጹማን ጻድቃናት ክብለና ከሎ ብመንፈስና ፍጹማት ኢና፣ ኣብ ከረን ጽዮን በጺሕኩም ኢኹም ክብል ከሎ ንዓና ወሳኒ ቦታ እዩ ንሱ ማለት እዩ። ካብኡ ናይ ምስራሕ ልምምድ ኢና ክነምጽእ ዘለና ማለት እዩ። ምክንያቱ ድሮ እቲ ቦታ ዝገለጽክዎ ንሱ እዩ ኣብኡ ዝድረዓልና፣ ነቲ ፍልጠት እዩ ዝውስኽ ማለት እዩ። ስለዚ በዚ መንገዲ እዚ ኣብ ሉቃስ 20:36 እውን እንታይ ይብል? ሉቃስ 20:36፣ እቶም ነታ ዓለም እቲኣን ንትንሳኤ ምዉታትን ንምርካብ ዝበቕዑ ግና ውሉድ ትንሳኤ ብምዃኖም ውሉድ ኣምላኽ እዮም። ከም መላእኽቲ ስለ ዝኾኑ ድሕሪ እዚ ክሞቱ ኣይከኣሎምን እዩ፣ ኣየእትዉን ኣይተኣታተዉን ኢሉ መሊሱሎም። ብዛዕባ ምትእትታው ምስ ሓተቶም እንታይ እየ ግን ደልየ ዘለኹ? ውሉድ ትንሳኤ እዮም። ስለዚ ኣብ መንፈስ እንታይ ኮይኖም እዮም? ፍጹማን ኮይኖም እዮም። ስለዚ ካብ ፍጹማን ዝኾንካዮ ቦታ ነቶም ዘይፍጹማን መናፍስቲ ዕድመኦም ናብ ሓዊ ዝዳለዉ ዘለዉ መናፍስቲ ኣሊኻ እንታይ ክትገብር ትኽእል ኢኻ ማለት እዩ? ሰማያትካ ከተስርሖ ትኽእል ኢኻ። ክህንነትካን ንግስነትካን ከተስርሖ ትኽእል ኢኻ። በዚ ትኽክል ኣብ ባይታ ክትርከብ ይከኣል እዩ ማለት እዩ። That's why ናይ መጨረሻ ኣብነት ዝኾኑና ኣብ ሰማያት ናይ ጸላኢ መናፍስቲ ክንርኢ ኢና። ቁጽሪ 1 ማርቆስ ምዕራፍ 5 ክነውጽእ ኢና፣ ከም ኣብነት ክንወስዶ ማለት እዩ። እቲ ዝረኣናዮ ነጥብታት መጀመርታ ብዛዕባ ኣብ ሰማያት ዘለና ቦታን ስራሕን ጀነራል ኣፍልጦ ርኢና። ድሕሪ ኣብ ሰማያት ዘለና ዘስርሓናን ዘላልየናን ፍልጠት ክንእክብ ኣለና። ሳልሳይ ኣብ ሰማያት ብቕዓትን ውህበትን ክንፈላልዮ ኣለና። ራብዓይ እውን ብቕዓትን ሓላፍነት ኣብ ሰማያት ምስራሕ ዝብል እውን ኣጸቢቑ ክርድኣና ኣለዎ። እቲ ሓምሻይ ከኣ ኣብ ሰማያት ናይ ጸላኢ መናፍስቲ ብኸመይ ይሰርሑ ከኣ ክንርኢ ኢና። ማርቆስ ምዕራፍ 5። ነጣ ከም ዘሎ ካብ ሕጂ ሸሚርካ በልዎ። ኣብ ሰማያት በልዎ። ፍልጠት ኣዋህልል፣ ኣብኡ ከስርሓካ ዝኽእል ፍልጠት ኣምላኽ ወስኽ በልዎ። ድሕሪኡ ኸኣ በልዎ፣ ንዓኻ ዝግባእ ቦታ በቲ እተዋህበካ ክህንነት፣ በቲ እተዋህበካ ንግስነት ክትሰርሕ ክትጅምር ኢኻ በልዎ። እግዚኣብሄር ምሳኻ ስለ ዝኾነ ኸኣ ከተፈጽም ኢኻ በልዎ። ከተደምዕ ኢኻ በልዎ። ከተደምዕ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ነጣኹም ዘሎ ኣብ ምድሪ ትሰርሕ ኣለኻ፣ ሽግር የለን፣ ስራሕ በልዎ። ሎሚ ግን ስራሕ ተኸፊታ ኣላ በልዎ። ኣብ ሰማያት ክትሰርሕ ክትጅምር ኢኻ በልዎ። ኣብ ሰማያት ትሰርሕ ዲኻ በልዎ። መቐድምን ጀሚርኩም ተዘይኮይኑ ሎማዓንቲ ኦፊሾ ተረኺባ ኣላ። ክትሰርሕ ኢኻ። ሻካቱ ራባንዳ። ሎማዓንቲ ክትሰርሕ ኢኻ በልዎ። ኣብ ሰማያት ክትኣቱ ኢኻ በልዎ። ስራሕካ ክትሪኦ ኢኻ በልዎ። እንታይ ኮይኑ ደንዚዙ ኣሎ በልዎ። እንታይ ኮይኑ ዝሒሉ፣ እንታይ ኮይኑ ዘየፈረየ ካብ ምባል ከተቋርጽ ኢኻ በልዎ። ኣብኡ ኣቲኻ በልዎ። ዝፍታሕ ክትፈትሖ ኢኻ በልዎ። ዝፈርስ ከተፍርሶ ኢኻ በልዎ። ንስኻ ኸኣ በልዎ፣ በዚ ወርሒ እዚ በልዎ፣ ብርቱዕ ኣፍ ደገ በልዎ፣ ክኽፈተልካ እዩ በልዎ። ብርቱዕ ኣፍ ደገ በልዎ፣ ክኽፈተልካ እዩ በልዎ። ክትፈሪ ኢኻ በልዎ። ክትበዝሕ ኢኻ በልዎ። ክትዓቢ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ማርቆስ ተሪኢናዮ ሓደ ብርቱዕ መንፈስ ኣሎ። ካብ ፍቕዲ 2 ተሪኢናዮ 5 ምዕራፍ። ካብ ጃልባ ምስ ወጸ ብኡ ብኡ ርኹስ መንፈስ ዝሓደሮ ሰብኣይ ካብ መቓብር ወጺኡ ተጓነፎ። ንሱ ኣብ መቓብር ይነብር ነበረ። ብመቑሕ እኳ ከጽንዖ ዝኽእል ኣይነበረ። ብመቑሕን ብሰንሰለት ብዙሕ ሳዕ ይእሰር ነበረ። ንመቑሕ ይሰብሮ፣ ንሰንሰለት እውን ይበትኮ ነበረ እሞ ከሕምቖ ዝኸኣለ ከቶ ኣይነበረን። ኩሉ ሳዕ ድማ ለይትን መዓልትን ኣብ መቓብርን ኣብ ኣኽራን ኮይኑ የእዊ፣ ስግኡ ኸኣ ብጽልጽል ይበጥሕ ነበረ። ንየሱስ ርሑቕ ከሎ ምስ ረኣዮ፣ ጐይዩ ሰገደሉ እሞ፣ "ኦ የሱስ ወዲ ልዑል ኣምላኽ፣ ምሳኻ እንታይ ኣሎኒ? ከይተሳቕየኒ ብኣምላኽ እምሕለካ ኣለኹ" እናበለ ብዓቢ ድምጺ ጨደረ። ፍቕዲ 7 ተሪኢናዮ፣ ብዙሕ ሰብ ይሓልፍ እዩ በቲ ቦታ፣ ግን ወላ ሓደ ኣብ ሰማያት ዝተንከፈ ሰብ ስለ ዘይመጸ ኣይጨደረን። ኣብ ሰማያት ዝትንክፍ ሰብ፣ ኣብ መንፈስ ሕጋዊ መሰል ዘለዎ ወዲ ኣምላኽ ምስ መጸ ግን እንታይ ኢሉ? ጎይዩ እዩ ዝብል። ኣበይ ረኺብዎ? ኣበይ ሒዝዎ? ኣብ ሰማያት እዩ። ጎይዩ እንታይ ገይሩ? ሰገደሉ። እምበር ክንደይ ሰብ ሪኣ እያ፣ ካብ ብስጋስ ክንደይ ሰብ ትሓልፍ ኣላ ብኡ። ሕጂ ርኢኹም እቲ ስራሕ ኣበይ ዘሎ? ስለዚ ቀዳማይ፣ እዚ ንዓመታት ኣብኡ ኣብዚ መቓብር እዚ ተታሒዙ ዝነበረ ሰብ ንየሱስ ምስ ረኣዮ ኣብ ላዕሊ ይሰርሕ ከም ዘሎ የሱስ፣ ኣብ ሰማያት ስልጣን ከም ዘለዎ፣ ኣብ መዓሙቕ ስልጣን ከም ዘለዎ፣ ኣብ ኩሉ ናይ ጸልማት ስፍራ እውን ስልጣን ከም ዘለዎ፣ ክፈትሕን ክኣስር ከም ዝኽእል ርእይዎ። ምስ ረኣየ ጎዩ ሰጊድሉ። ከማን ወዲ ኣምላኽ ኢልዎ። እንታይ ከይተሳቕየና ኢሉ እቲ መንፈስ ተዛሪቡ። ኣታ ርኹስ መንፈስ ካብዚ ሰብኣይ እዚ ውፃእ ስለ ዝበሎ እዩ። ቀጺሉ ስምካ ኸ እንታይ እዩ ኢሉ ሓተቶ። ንሱ ኸዓ ብዙሓት ኢና እሞ ስመይ ሌገዎን እዩ በሎ። ብዙሓት ኢና እሞ ሌገዎን። ስለዚ እንታይ ኢላ ኣብ ስራ 10 እንተሪኢኹማ ካብቲ ሃገር ከየውፅኦም ብዙሕ ለመንዎ። እዚ መንፈስ ሌገዎን ነዚ ሰብ ጥራይ ኣይኮነን ኣሲሩ፣ እቲ ናቱ ሕቶ ሃገር እዩ ማለት እዩ። ካብዛ ሃገር እዚኣ እንታይ ከይተውፅኦን ኣብቲ ሰብ ኮይኑስ እንታይ ገይርዎ? ሃገር ዝጥምት መንፈስ እዩ ሌገውን። ብዙሓት መናፍስቲ ኣብ መቓብር እዩ ዘሎ እቲ ሰብ፣ ኣብኡ ተኣሲሩ ዘሎ። ካብታ ሃገር ንኸይወፅእ፣ ካብታ ሒዝዋ ዘሎ ከተማ ንኸይወፅእ ግን እንታይ ገይሩ? ኢንሲስት ገይሩ ንጎይታ ካብዛ ሃገር እዚኣ እንታይ ትግበረና? ኣይተውፀና። በንጻሩ እቶም ናይታ ከተማ ተቐመጢ ግን እንታይ ኢሎም? ንስኻ ውፃልና ኢሎም። ንመን ውፃልና ኢሎሞ? ንየሱስ ውፃልና ኢሎም። ሌገውን ይግዛኣና ኢሎም ማለት እዩ። ኣይገርመኩምን? ድሕሪ ሰብ ኣብ መንፈስ ድንቁርና ሃልዩ ኣይርድኦን እዩ። በዚ መንፈስ ድንቁርና ስለ ዝሃረሞ ስፕሪት እዩ ከዓ ድንቁርና መንፈስ እዩ ዓቢስዎም። ሌገውን ኣብ መቓብር ከንብሮም ይሒሶም ማለት እዩ። ስለዚ እዚ እዩ እቲ ቀዳማይ ኣብ ሰማያት ናይ ምስራሕ ብቕዓት። በዚ መንገዲ እዚ እንታይ ገይርዎ ማለት እዩ? የሱስ ክርስቶስ ነቲ ኣርኣያ ናይ ኩሉ ስራሕ ስለ ዝኾነ ስራሕ ካብ መን ኢና ንምሃር? ካብ የሱስ። ኣበይ? ኣብ ሰማያት። ኣሰር ኣስሩ ምእንቲ ክስዕቡ ማለት ኣርኣያ ናይ ኩሉ ስራሕ መን እዩ? የሱስ ክርስቶስ እዩ። ኣብ ሰማያት ከመይ ገይሩ ከም ዝሰርሕ የሱስ ክርስቶስ ኣርእየና። ነዚ ንነዊሕ ዓመታት ህይወቱን ስርሑን ጽውዕኡን ኣገልግሎቱን ተኣሲሩ ዝነበረ ሰብ እንታይ ገይርዎ? ፈቲሕዎ። ፈቲሕዎ። መን የመሓድሮ ነይሩ? እቲ ሰብን እቲ ከባብን ግን ሌገዎን መንፈስ። በዚ ብምሕደራ ተኣስረ እዩ ማለት እዩ። ውርድ ኢልና 15 ተሪእናዮ። ናብ የሱስ መፁ፣ እቲ ርኹሳት መናፍስቲ ሒዞምዎ ዝነበሩ ሌገዎን ዝነበሩ ተቐሚጡ ተኸዲኑ ናብ ልቡ ተመሊሱ ረኣይዎ እሞ ፈርሑ። እቶም ዝረኣይዎ ድማ እቲ ርኹስ መንፈስ ዝነበሮ ኸመይ ከም ዝኾነን ብናይተን ሓሰማታት ነገርዎም። ውርድ ኢልና 19 ተሪእናዮ። የሱስ ግና ናብ ቤትካ ኣብ ሰብካ ሂድ፣ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሓረካን ንገሮም በሎ እምበር ኣይፈቐደሉን። ከይዱ ኸዓ የሱስ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ ይብል። ስለዚ እቲ ናቱ ሓርነት ኣብ ሰማያት ምስ ሕጋዊ ምስ ለበሰ እንታይ ኮይኑ እዚ ሰብ እዚ? ብትኽክል ኣብ ኣምላኽ ዘስምረሉ ስራሕ ኣትዩ። ነፍሱ ሓራ ወፅያ፣ ኣገልግሎቱ ሓራ ወፂኡ፣ 10 ከተማታት ሰቢኹ። እዚ ሰብ እዚ ካብ ናይ ሌገውን ምሕደራ ወፂኡ ኣብ ናይ የሱስ ምሕደራ ምስ ኣተወ እንታይ ኮይኑ? ኮምፕሊትሊ ካልእ ሰብ ኮይኑ። ስለዚ እቲ ኣብ ሰማያት ዝሰርሕ ዘሎ መንፈስ ክትፈልጦ ኣለካ ማለት እዩ። ኣብ ወንጌል ማቴዎስ ምዕራፍ 12 እውን ካልእ ብርቱዕ መንፈስ ዘመሓድሩ ንብዙሓት ሰባት ጨቢጦም ዝሕዙ ብኤል ዘበል ዝብሎ ካብ 12፣ ማቴዎስ ካብ 22 ክሳብ 29 ክንሪኦ ንኽእል ኢና። ሳልሳይ ብጣዕሚ ብዙሕ ምሕደራ ናይ መናፍስቲ ዘካይድ መንፈስ ከዓ መንፈስ ድራጎን ንብሎ። እዚ ድራጎን መንፈስ ናይ ሌዋቲ መንፈስ ኣብ ትሕቲኡ እዩ ዝመሓደር። ናይ ጥንቆላ መንፈስ ኣብ ትሕቲኡ እዩ ዝመሓደር። ናይ ዝሙት መንፈስ ኣብ ትሕቲኡ እዩ ዝመሓደር። ናይ ኤልዛቤል መንፈስ ኣብ ትሕቲኡ እዩ ዝመሓደር። ናይ መን? ድራጎን ስፕሪት። ኣግሬሲቭ እዩ፣ ዓመፀኛ እዩ ማለት እዩ እቲ መንፈስ። ኣግሬሲቭ ስፕሪት እዩ። ይዕምፅ፣ ግን ከምዚ ዓመፀ ኸይድ። እዚ ድራጎን ስፕሪት እዞም ኩሎም መናፍስቲ ኣብ ትሕቲኡ እንታይ ይገብሮም? የመሓድሮም። ጠንቋሊ ዓማፂ እዩ፣ ግን ከምዚ ዓመፀ ኸይድ። ድራጎን ስፕሪት እዩ ከምኡ ዝገብሮ ዘሎ። ናይ ዝሙት መንፈስ ዓመፅቲ እዮም፣ ግን ከ ንኣሕዋቶም ከም ዘይዘመዉ ኣብ ፈቐዶ ቦታ ሓንቲ ከም ዘይገበሩ እንታይ ይገብር? እቲ መንፈስ እዩ ከምኡ ዝገብሮም ዘሎ። ምስ ስጋን ደምን ኣይኮነን። እቲ ስፕሪት ዓማፂ እዩ፣ እቲ መንፈስ ማለት እዩ። ሓንቲ ከም ዘይገበረ ኸ ኣግረሲቭ ይኸውን። ዓመፀኛ ከሎ ሲ ከምዚ ዓመፀኛ ይመላለስ ማለት እዩ። እቲ ስፕሪት እዩ፣ ድራጎን ስፕሪት እዩ። ገለገለ እኮ ኣብዚ መዓስከር ወሊዶምሎም እዮም ቁሊሕ ዘይብልዎን ደርብዮሞን ይኸዱ። ዋይ? ንሶም ኣይኮኑን። እቲ ድራጎን ስፕሪት እዩ፣ እቲ ስፕሪት ማኒፕሌት ይገብሮም ኣሎ ማለት እዩ። እቲ ናቶም ኮንሽስነስ ንቕሓት ኣውፂኡ እንታይ ይገብሮም ኣሎ? ብናቱ ኣግረሲቭ ስፕሪት ዓመፅ የብዝሕ ኣሎ ማለት እዩ። ዳርክነስ የስፍሕ ኣሎ ማለት እዩ። ከማኻ ናይ ኣምላኽ መልክዕ ኣለዋ። ኣታሊልካ፣ ዓማፂፅካ፣ ኣፍሪስካ፣ ኣፈራሪስካ እንታይ ማለት እዩ? ንስኻ ኣግረሲቭ ስፕሪት ተዘይብልካ ካብ መንፈስ ክርስቶስ ዘለዎ ከምኡ ክገብር ኣይክእልን እዩ። ስለዚ እቲ ምሕደራ ኣብ ሰማያት እዩ ዝካየድ፣ ኣብ ስጋን ደምን ኣይኮነን። ዛትስ ዋይ ጳውሎስ ውግእና ምስ ስጋን ደምን ኣይኮነን ኢሉ። ዳትስ ዋይ ሕጂ ኣእምሮኹም ክፈትዎ። ስጋኹም ክዕምፅ ኣብ ዝደለየሉ ዘሎ ብኻልእ ሓይሊ እንታይ ዝኸውን ዘሎ? ፑሽ ዝግበር ዘሎ ማለት እዩ። ኣእምሮኹም ናብ ዘየድልዮ ናይ ዓመፅ መንገዲ ክኸይድ ከሎ ካልእ የመሓድሮ ኣሎ ማለት እዩ። ስለዚ እንታይ ክትገብሩ? ኖ ክትብሎ ኣለካ ማለት እዩ። ኣብቲ መንፈስ ክርስቶስ ዘለዎ እንታይ ኣለዎ? ኣብኡ ሓርነት ኣለዎ። መንፈስ ክርስቶስ ዓማፂ ኣይኮነን። መንፈስ ክርስቶስ ኣመሓዳሪ እዩ። መንፈስ ክርስቶስ ፍቕሪ እዩ። መንፈስ ክርስቶስ ብርሃን እዩ። መንፈስ ክርስቶስ ህይወት እዩ። መንፈስ ክርስቶስ ሓለፋ ርእሱ ንብጻዩ እዩ እንታይ ዝገብር? ዘፍቅር። ስለ ሓዊ ዝሓስብ። ንርእሰይ ኣይብልን እዩ። ንዓይ ጣዕመኒ ኢሉ ኣይጋፈጥን እዩ። መንፈስ ክርስቶስ ስለ ሓዊ ዝሓስብ፣ ስለ ሓዊ ምሕደራ እዩ ዝሓስብ። ስለዚ እዚኦም ዓመፅቲ መናፍስቲ ግን እንታይ እዮም? ጎነፀኛታት ዝገብረካ መናፍስቲ ድራጎን ስፕሪት እዩ። ኣይዘር ብጥንቆላ፣ ብዝሙት፣ ብኤልዛቤል፣ ብለዋቲ መንፈስ እዚኦም እንታይ እዮም? ስፕሪት እዮም። ኣብ ወዲ ይኹን ኣብ ጓል ይኹን ኣትዩ እንታይ ዝገብሩ? ጎነፀኛታት ዝገብሩኻ፣ ዓመፅቲ ዝገብሩኻ፣ ኣታለልቲ ዝገብሩኻ፣ ብዙሕ ምሕደራ ናይ መናፍስቲ ኣብ ሰብ ኣትዮም እንታይ ዝገብሩ እዮም? ነቲ ሕብረተሰብ ይኹን ንስድራ ቤታት ይኹን ንሓዳር ይኹን ኢብን ንማሕበር መንገዲ ተረኺቦም ንምፍራስ እንታይ ዝገብሩ እዮም? ዝሰርሑ እዮም ማለት እዩ። ስለዚ ኣብ ሰማያት ተዘይኣሲርካዮም፣ ዝፈርስካ ኣብኡ ተዘየፍሪስካዮም ከባልዑኻ ይኽእሉ እዮም። ስለዚ ኣብ ሰማያት ምስራሕ ኣገዳሲ። ስለዚ ናቱ ፍልጠት ክህልወካ ኣለዎ፣ ናቱ ምርዳእ ክህልወካ ኣለዎ፣ ናቱ ቦታን ስልጣንን ተዋሂቡካ ኣሎ። ስለዚ እዚ ኸዓ ብምንታይ ኢኻ ተኣትዮ? በቲ ውህልል ፍልጠት ናይ ሰማይ ብቑዕ ኣብ ፍቓድ ኣምላኽ ዝመልኦ ፍልጠት ምሓዝ፣ ናብ ብጽሕና ክርስቶስ ምምጻእ፣ ስልኡ ኸዓ እንታይ ምግባር ማለት እዩ? ሓላፍነት ምሽካም። ሓላፍነት ዘይሽከም ሰብ ንሰባት ሓርነት ከውፅእ ኣይክእልን እዩ። ጳውሎስ ከምኡ ነይሩ፣ ነቲ ሰማያዊ ራእይ ኣይኣበኽዎን ክብል ከሎ ብዛዕባ ሪስፖንሲቢሊቲ ዝኣበየ ሰብ ብዙሕ ኣሎ ማለት እዩ። ስለዚ ብዛዕባ ሓላፍነት፣ ናይ ወለዶ ሓላፍነት ዘለዎ፣ ናይ ስድራ ቤት ሓላፍነት ዘለዎ፣ ናይ ቤተሰብ፣ ናይ ከተማ፣ ናይ ኣሕዋቱ፣ ናይ ኩሉ ሰብ፣ ንኩሉ ሰብ ናይ ምድሓን ሓላፍነት ዝሽከም ከከም ተዋህበካ ቦታ ኣብዚ ዝብለኩም ዓቕሚ ንምእታው ወፍሪ ኣገዳሲ እዩ። ጎይታ ይባረኽ። የመና ኢልኩም ሓፍ ኣብልዎ። ካብዚ ሰዓት ጀሚርና በሎ፣ እግዚኣብሔር ብዝሃበና በሎ፣ ብቕዓት ክንወፅእ ኢና በሎ፣ ኣብ ሰማያት በሎ፣ ብመንፈስ ፍልጠት በሎ፣ ብመንፈስ ምርዳእ በሎ፣ ብመንፈስ ሓይሊ በሎ፣ ኣበርቲዕና ክንወፅእ ኢና በሎ፣ ኣበርቲዕና ክንወፅእ ኢና በሎ። እግዚኣብሔር ከዓ ምሳና እዩ በሎ፣ እግዚኣብሔር ከዓ ምሳና እዩ በሎ፣ ምሳና እዩ ዝሰርሕ በሎ፣ ኣንጻርና ይሰርሕን እዩ በሎ። ድሕሪ ሕጂ በሎ፣ ኣብ ሰማያት ነመሓድር ንሕና ኢና በሎ። ኣብ ሰማያት ኮይንና ንሃንጽ በሎ። ብኣምላኽ ንሕና ኢና በሎ። ብክርስቶስ ንሕና ኢና በሎ። ጸላኢ ኣይሰርሕን እዩ በሎ። ኣብ ስጋይ ኣይሰርሕን እዩ። ኣብ ሓሳበይ ኣይሰርሕን እዩ። ኣብ ማሕበረይ ኣይሰርሕን እዩ። ኣብ ስድራ ቤተይ ኣይሰርሕን እዩ። ኣብ ትካለይ ኣይሰርሕን እዩ። ኣብ መጻኢየይ ኣይሰርሕን እዩ። ኣብ ደቀይ ኣይሰርሕን እዩ። በኢየሱስ ስም በሎ። በኢየሱስ ስም በሎ። ኣይሰርሕን ኢኻ በልዎ። በኢየሱስ ስም በሎ። ደም የሱስ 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 በሎ። ካብ ዘለናዮ ሓፍ ክንብል ኢና። ዕልልታ እስኪ ንእግዚኣብሔር። ዕልልታ ንእግዚኣብሔር። ዕልልታ፣ ዕልልታ። ዎ ሻካቱላ ባንዳ። ሎማዓንቲ እግዚኣብሔር ኣብ ፍልጠትኩም ሓደ ነገር ክውስኽ እዩ። ሃሌሉያ። ኣብ ክህንነትኩም ሓደ ነገር ክውስኽ እዩ። ንግስነታዊ ቅብኣትኩም ክሰርሕ እዩ። ክህንነታትኩም ቅብኣት ክሰርሕ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዎ ሻካታላ ባንዳ። ስለዚ እግዚኣብሔር ሎማዓንቲ ብምርዳእ ቦታ ኣቐይረኩም ኣሎ። ኩሉ ግዜ ንላዕሊ ምድያብ ብምንታይ? ብምርዳእ እዩ። ሰባት ክርድኡ ምስ ጀመሩ ስርሖም ከኣ ይጅምር። ሎማዓንቲ ካብ ምርዳእ ዝተበገሰ ኣብ ቤትኩም ጸላኢ ክፈርስ እዩ። ካብ ቤትኩም ክርሕቕ እዩ። ካብ ስራሕካ ክርሕቕ እዩ። ካብ ሓዳርካ ክርሕቕ እዩ። ካብ ኣገልግሎትካ ክርሕቕ እዩ። እስኪ ርሓቕ በልዎ። በኢየሱስ ስም በልዎ። ልቐቕ በልዎ። ዓመፀኛ መንፈስ በልዎ። ዓመፀኛ መንፈስ በልዎ። ውፃእ በልዎ። ዓመፀኛ መንፈስ ልቐቕ በልዎ። ኣውት በልዎ። ውፃእ ውፃእ በልዎ። ውፃእ ውፃእ በልዎ። ጥልቅ መሄድ እፈልጋለሁ፣ የኔ እርካታ ያንተ ነው። ላይ ላይ መሄድ ይቅርብና፣ ይስጠም ሕይወቴ በህልውና፣ ይስጠም ሕይወቴ በህልውና። ሃሌሉያ። እስኪ ኣእዳውኩም ሓፍ ኣብሉ። ሃሌሉያ። ኣእዳውኩም ሓፍ ኣብሉ። እግዚኣብሔር ይባረክ። ሎሚ ኣዕሚቕኩም ክትከዱ ኢኹም። ኣዕሚቕኩም ክትኣትዉ ኢኹም። ብመንፈስ ክትኣትዉ ኢኹም። ብሓይሊ ክትኣትዉ ኢኹም። ብብቕዓት ክትኣትዉ ኢኹም። ሎሚ ካብ ዓሌትካ መናፍስቲ ዘበሉ ክወድቁ እዮም። ማእሰርቲ ክፈርስ እዩ። ጥንቆላ ክፈርስ እዩ። ድግምቲ ክፈርስ እዩ። ዓመፀኛ መንፈስ በልዎ እስኪ። ውፃእ በልዎ። ዓመፀኛ መንፈስ በልዎ። ውፃእ በልዎ። ልቐቕ በልዎ። ሰማያተይ በሉ። ደም የሱስ በሉ። ስርሐይ በሉ። ደም የሱስ በሉ። ቤተይ በሉ። ደም የሱስ በሉ። ሃገረይ በሉ። ደም የሱስ በሉ። ከተማይ በሉ። ደም የሱስ በሉ። ደም የሱስ። Blood of Jesus። ደም የሱስ። ደም የሱስ። ውፃእ በልዎ። ውፃእ በልዎ። ልቐቕ በልዎ። ልቐቕ በልዎ። ኣውት በልዎ። ኣውት ኣውት በልዎ። ጸልዩ ብልሳናት። 5 ደቂቕ ብልሳናት። ጸልዩ ብልሳናት። ራካቶ ሳካታላባቱ ጂሰስ ኤላ ባንዳ ሳካታላባንዳ ሪካቱ ዛላባንዳ ሲካቶላባንዳ። መንፈስ ቅዱስ ሎሚ ኣብ ቤትኩም ሓርነት እዩ ዝኸውን፣ ሰላም እዩ ዝኸውን፣ ሰላም እዩ ዝኸውን። ሎሚ ካብቲ መንፈሱ ዝተላዕለ ሎማዓንቲ ጸልማት ክሰባበር እዩ። ሎሚ ቤትካ ሓርነት ክለብስ እዩ። ቤትካ ሓርነት ክለብስ እዩ። ናይ እግዚኣብሔር ሓይሊ ክለብስ እዩ። ዝኣመነ ኣሜን ኣሜን ይበል፣ ኣሜን ይበል። ሎማዓንቲ ጸልማት ክፈርስ እዩ። ውፃእ በልዎ። ኣቦ ዘይተኸሎ በሉ። እግዚኣብሔር ዘይተኸሎ፣ ናይ ሰማይ ኣቦ ዘይተኸሎ ይነቐል በሉ፣ ይነቐል በሉ፣ ይነቐል በሉ። ኣውት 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 ኣውት። ዋው ሻካቱባ ሪማ ሃታዚ። ጸልይ ብልሳናት፣ ጸልይ ብልሳናት። ቅዱስ ሙላይ ተቆጣጠረኝ፣ ሌላ ህይወት አይኑረኝ፣ ሙላይ ተቆጣጠረኝ። ራፓቱ ሳፓታ ሲካታ። ኣእዳውኩም ሓፍ ኣብሉ፣ ሓፍ ኣብሉ፣ የማናይ ኣእዳውኩም። ሎሚ ጎይታ የርእየኒ ኣሎ። ሃሌሉያ። ንብዙሓት ዓመፅኩም ሎማዓንቲ እግዚኣብሔር ከልዕሎ እዩ። መንፈስ ቅዱስ ከልዕሎ እዩ። ካብ ስራሕኩም ከልዕሎ እዩ። ካብ ህይወትኩም ከልዕሎ እዩ። ዓመፅ ናይ ጸልማት ከልዕሎ እዩ። ዓመፅ ናይ ደገምቲ ከልዕሎ እዩ። ዓመፅ ናይ ጠንቆልቲ ከልዕሎ እዩ። ይነቐል ሎማዓንቲ፣ ይነቐል በኢየሱስ ስም። ኣውት ኣውት በኢየሱስ ስም። ውፃእ በኢየሱስ ስም። ልቐቕ በኢየሱስ ስም። ኣውት በኢየሱስ ስም። ኤይ ሻካቱላባ ሪባ ባ ባ ባ ሻባ ባ ባ ባ ሪካቶ ሳካታ ሻካቱላ ባንዳ። ሰው ያረገኝ ጸጋ ነው ታሪኬ። ኢፓካቱ ዛላባንዳ ራባንታ ሲካታላባንዳ ሲካታላባንዳ። ኢየሱስ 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 ኢየሱስ። ኦ ሃሌሉያ። የማናይ ኢድኩም ሓፍ በሉ። ካብ ቤተይ በሉ፣ ካብ ስርሐይ በሉ፣ ካብ ህይወተይ በሉ፣ ካብ ሓሳበይ በሉ፣ ካብ ስጋይ በሉ፣ ካብ መጻኢየይ በሉ፣ ካብ ስድራ ቤተይ በሉ፣ ማንኛው በሉ፣ ዓማጺ መንፈስ በሉ፣ ደጋሚ መንፈስ፣ ጠንቋሊ መንፈስ ውፃእ በሉ። ብስም የሱስ ልቐቕ በሉ፣ ውፃእ በሉ፣ ኣውት በሉ፣ ኣውት ኣውት በሉ። In the name of Jesus ውፃእ በሉ። ብስም የሱስ ውፃእ በሉ፣ ውፃእ በሉ፣ ልቐቕ በሉ፣ ልቐቕ በሉ፣ ልቐቕ በሉ። ጸልዩ ብልሳናት፣ ጸልዩ ብልሳናት፣ ጸልዩ ብልሳናት። ን1 ደቂቕ ኣበርቲዕኩም ጸልዩ። እግዚኣብሔር ሎማዓንቲ ኣብ ህይወትኩም ፈውስን ምንጋፍን ክገብር እዩ። ኣብ ቤትኩም ፈውስን ምንጋፍን፣ ኣብ ስራሕኩም ፈውስን ምንጋፍን፣ ኣብ ዓሌትኩም ፈውስን ምንጋፍን በኢየሱስ ስም ሎሚ እዝዝ ኣለኹ። ኣብ ማንኛው ሰብ ዓመፀኛ መንፈስ ውፃእ በኢየሱስ ስም፣ ሎ በኢየሱስ ስም፣ ኣውት በኢየሱስ ስም፣ ውፃእ በኢየሱስ ስም። ራፓካቱላፓ ኤላ ባባባባባባባ ሻባባባባባባ ኤራ ባባባባባባ። ሕለፍ መንፈስ ቅዱስ፣ ሕለፍ መንፈስ ቅዱስ። ራባባባባባባ። እሳት፣ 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 እሳት። ውፃእ ዓመፀኛ መንፈስ፣ ሎ በኢየሱስ ስም፣ ሎ በኢየሱስ ስም። እዚ ትምህርቲ እዚ ንምንታይ ይጠቕመና እንተኢልኩም፣ ሓደ ትኽክል ፈውስን ምንጋፍን ክንረክብ ይጠቕመና እዩ። ምክንያቱ ኣብ ስጋን ደመን ከይትቃለሱ፣ ምስ ስራሕ ከይትቃለሱ፣ እቲ ጉዳይ፣ እቲ ጠንቂ፣ እቲ መበገሲ ምእንቲ ክትፈልጡ እሞ፣ ጽባሕ ንግሆ ኣብ ህይወትኩም ፍጥነት ክህልው፣ ዘደናግየኩም ክትፈልጡ፣ ዘየፍረየኩም ክትፈልጡ። ምክንያቱ ምንጋፍን ፈውስን ይቀላጠፍ ማለት እዩ። ምናልባሽ ሎማዓንቲ ብብዙሕ መንገዲ በዚ ተማሃርናዮ ዘጋጥመኩም፣ ብፍላይ ሓሙስ ናይ ምንጋፍን ፈውስን ኣገልግሎት ስለ ዘሎ፣ ኣብኡ ትኽክል ክትመጹ ትኽእሉ ኢኹም ማለት እዩ። ምክንያቱ ንምንታይ ተደናግዩ፣ ንምንታይ ዝኾነ ይኹን ካብ ንቡር ወጻኢ ኣብ ህይወትኩም ዘሎ እግዚኣብሔር ዝፈቐዶ ኣይኮነን። እግዚኣብሔር ብኮይታ ደሙ ከፊሉ እዩ። ኣብ ሓርነት ክትኣትዉ ኣለኩም ማለት እዩ። ማንኛው ምድንጓይ፣ ማንኛው ምዝሕታል፣ ማንኛው ስቓይ፣ ማንኛው እስራት ካብ ልዕሊኹም እንታይ ክኸውን ኣለዎ? ክወጽእ ኣለዎ። እግዚኣብሔር ነዚ ይሂብኩም። ኣብ ሰማያት ዝተኣስረ ቅልስ ብመንፈስ ስለ ዝኾነ ብስም የሱስ ኩሉ እንታይ ክኸውን እዩ? ክፈርስ እዩ ማለት እዩ። እግዚኣብሔር ይባረኽ። የማን ኢድኩም ሓፍ ኣብሉ። በኢየሱስ ስም በሉ። በኢየሱስ ስም በሉ። ኣነ በሉ እስኪ። ብስም የሱስ በሉ። ኣብ ህይወተይ በሉ። ዘዳኽም በሉ። ዘደንጉ በሉ። ደው ዘብል በሉ። ዘዝሕል በሉ። ጠጠው ዘብል በሉ። ብስም የሱስ ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ውጻእ በልዎ። ኣብ ዓሌተይ በሉ። ኣብ ቤተይ በሉ። ዘይምስኻዕ ዘበለ፣ ዘይምፍራይ ዘበለ ይውጻእ በልዎ። ሎ በልዎ። ኣውት በልዎ። ኣውት በልዎ። ኣውት በልዎ። ኣውት በልዎ። ውጻእ፣ ውጻእ በልዎ። የማናይ ኢድኩም ሓፍ ኣብሉ፣ ኣዒንትኹም ጨፍኑ። ጸልዩ፣ ጸልዩ። ኣብ መንፈስኩም፣ ሃሌሉያ። እግዚኣብሔር ሎሚ ዘዘከረኩም ዘክሩ። ንሓደ ደቂቕ ቀልጥፎ። ሪካቶ ሳካታ፣ ጠንቋሊ ዘቐመጦ፣ ሕማማት ዘቐመጦ፣ ስራሕ ዘይምስኻዕ፣ ማንኛው ዓይነት ፍረ ዝኽልክል ዘበለ ሎማዓንቲ ብስም የሱስ ክፈርስ እዩ። ይፍረስ፣ ይፍረስ በሉ። ይፍረስ፣ ይፍረስ በሉ። ውጻእ፣ ውጻእ በሉ። ሎ፣ ሎ በሉ። ኣውት በሉ። ኣውት፣ ኣውት በሉ። ውጻእ በሉ። ውጻእ በሉ። ሎ በሉ። ሎ፣ ሎ በሉ። In the name of Jesus፣ ውጻእ በሉ። ቤተይ ቤት ሓርነት እዩ በሉ። ሰማያተይ ይጽረ በሉ። ራፓካቱላ ባንዳ። እሳት በኢየሱስ ስም። ምውጻእ ይኹን፣ ምውጻእ ይኹን፣ ምውጻእ ይኹን። ሪፓፓፓፓፓፓፓ። ኖ ራፓንታሲካታ ሻካታላ ባንዳ። ምውጻእ ይኹን፣ ምውጻእ ይኹን። ሓርነት ይኹን፣ ሓርነት ይኹን፣ ሓርነት ይኹን፣ ሓርነት ይኹን። የማናይ ኢድኩም ሓፍ ኣብሉ። ሓርነት ይኹን በሉ። ሓርነት ይኹን በሉ። ለቐቕ በሉ። ውጻእ በሉ። ውጻእ በሉ። ፈውሲ ይኹን በሉ። ፈውሲ ይኹን፣ ፈውሲ ይኹን። ሓርነት ይኹን፣ ፈውሲ ይኹን። ውጻእ በሉ። ሎ በሉ። ሎ በሉ። ራፓፓፓፓፓፓፓፓ። ሻፓፓፓፓፓፓፓ። ሪፓፓፓፓፓፓፓ። እሳት፣ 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 እሳት። እሳት ይሕለፍ፣ እሳት ይሕለፍ። ሎ በሉ፣ ሎ በሉ። ፋየር ናይ መንፈስ ቅዱስ። ሓዊ በሉ፣ ሓዊ በሉ። ጸልዩ፣ ጸልዩ። ኦ ራፓፓፓፓፓፓፓ። ሻፓፓፓፓፓፓ። ሪፓፓፓፓፓፓ። ሻፓፓፓፓፓ። ኣውት በሉ፣ ኣውት በሉ፣ ኣውት በሉ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። የማናይ ኢድኩም ሓፍ ኣብሉ። ሃሌሉያ። በኢየሱስ ስም በሉ። በኢየሱስ ስም፣ በኢየሱስ ስም። ኣብ ህይወተይ በሉ። ኣብ ህይወተይ፣ ኣብ ስርሐይ፣ ኣብ ኣገልግሎተይ ሎሚ በሉ። ዓመፀኛ ዘበለ ክፉእ መንፈስ፣ ናይ ጸላኢ መንፈስ ይውጻእ በሉ። ይውጻእ በሉ። ሎ በሉ። ሎ በሉ። ኣውት በሉ። ኣውት፣ ኣውት በሉ። ውጻእ በሉ። ሎ በሉ። ኣውት በሉ። ኣውት በሉ። እስከ ዕልልታ ንእግዚኣብሔር ይኹን። ዕልልታ፣ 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 ዕልልታ። ጎይታ ይባረኽ። ጎይታ ሰናይ እዩ። ብዙሓት ክጽለየልኩም ዘለኩም፣ እግዚኣብሔር ዘተሓሳሰበኩም ኣርእስታት ተልዩ ኣብ ውሽጥኹም ትፈልጥዎ ሓሙስ ኩላትኩም ዕዱማት ኢኹም። ኩሉ ግዜ ናይ ፈውስን ምንጋፍን ኣገልግሎት ኣሎ። ኣብኡ ተረኸቡ። ንዓመፀኛ መንፈስ ግዜ ትቕተሉ፣ ግዜ ትቕተሉ፣ ኣይትሕፈሩ። ከምኡ ኣይኮነን። እዚ ምንጋፍ ማለት ንስኻ ናብ ቦታኻ ምእታው ማለት እዩ። እግዚኣብሔር ከናግፈካ እዩ። መንፈስ ቅዱስ ከዓ ሓይሊ ክመልኣካ እዩ። ንስኻ ከዓ ክትፈጥን ኢኻ። ንስኻ ከዓ ክትወፅእ ኢኻ። ንስኻ ከዓ እግዚኣብሔር ክረድኣካ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር። ዕልልታ፣ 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 ዕልልታ ንእግዚኣብሔር። ጎይታ ይባረኽ። ቅልጥፍ ኢልና ሰርቲፊኬትን ዲፕሎማን፣ ዝሓለፈ ሰርቲፊኬት መመረቕታ ዝነበረ ሰርቲፊኬት ክንህብ ኢና። ከተሰንይዎም ብጣቕዒት ኮፍ ከይበልኩም ኣብዚ ኣለኹም። ናይ 5 ደቂቕ ዕልልታ ንእግዚኣብሔር ይኹን። ዕልልታ ንእግዚኣብሔር። ዕልልታ፣ ዕልልታ፣ ዕልልታ። ኦ ሻላባንዳ። ጎይታ ይባረኽ። ብኹሉ ናይ ኣምላኽ ፍልጠት ይውስኹ ስለ ዘለዉ፣ ደጊም ከዓ ጌና እውን በዚ ፍልጠት ኣምላኽ እንዳወሰኹ ንብዙሓት ንምድሓን ክኾኑ እዮም። በብሓደ ክንጽውዖም ኢና። ሰርቲፊኬት ድማ ክወስዱ እዮም። ጎይታ ይባረኽ። ኢየሱስ ጌታ ነው። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ኦኬ፣ ብተምሃሮ ዲፕሎማ ክንጅምር ኢና። ተምሃራይ ሙሴ መሓሪ።